እስከ ሓቢርና ክንጽሊ ኢና እሞ ኣብ መንፈስ ኮይንና እስከ ንእግዚኣብሔር ክንጽውዖ ኢና። ኣብ ዘለናዮ ክንቅጽል ኢና እስከ ንእሽተይ። እግዚኣብሔር ህያው እዩ። እግዚኣብሔር ህያው እዩ። እግዚኣብሔር ህያው እዩ ማእኸልና ኣሕዋተይ። እግዚኣብሔር ህያው እዩ ኣብ ህይወትና ኣሕዋተይ። እግዚኣብሔር ህያው እዩ ኣብ ህይወትኪ። እግዚኣብሔር ህያው እዩ ህይወትካ። እግዚኣብሔር ህያው እዩ ኣብ ማእከልና። እግዚኣብሔር። ሃሌሉያ። ሃሌሉያ። ዓብዪ ኢኻ እግዚኣብሔር እስኪ በልዎ። እግዚኣብሔር ዓብዪ ኣሕዋተይ። ኩነታትና ብዘየገድስ እግዚኣብሔር ዓብዪ እዩ። እናሓልፎ ነገራት ብዘየገድስ እግዚኣብሔር ዓብዪ እዩ። ኣምላኽ ካብቲ እናሓልፎ ዘለና ኩነታት ይዓቢ። ኣምላኽ ካብቲ ዘጨንቐና ዘሎ ኩነታት ይዓቢ። ኣምላኽ ካብቲ ዘጨንቐና ዘሎ ማዕበል ይብርትዕ። እግዚኣብሔር ሓያል እዩ። እግዚኣብሔር ብርቱዕ እዩ። እግዚኣብሔር ተዋጋኢ እዩ። እግዚኣብሔር ምሳና እዩ ኣሕዋተይ። ብምሕረቱ ሃብታም ዝኾነ እግዚኣብሔር፣ በዓል ዓቢ ሳህሊ፣ ክርኡ ንዘለኣለም ዘይጸውር እግዚኣብሔር፣ ሎሚ ኣብ ህይወትካ፣ ሎሚ ኣብ ህይወትኪ ህያው እዩ። ሎሚ ንእግዚኣብሔር ኣበይ ትደልይዎ ኣለኹም ኣሕዋት? ንእግዚኣብሔር ኣበይ ትደልዩ ኣለኽን ኣሓት? ንእግዚኣብሔር ኣበይ ትደልይዎ ኣለኹም ኣገልገልቲ? እግዚኣብሔር ምሳና እዩ ኣሕዋተይ። እግዚኣብሔር ኣብ ቃል እዩ። ህያው ኢኻ፣ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር። ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር። ኣብ ህይወትካ፣ ኣብ ህይወትኪ፣ ኣብ ህይወተይ ህያው ኢኻ እግዚኣብሔር። ኣብ መንገደይ ህያው ኢኻ እግዚኣብሔር፣ ኣብ ሓዳረይ ህያው ኢኻ እግዚኣብሔር፣ ኣብ ጎደናይ ህያው ኢኻ እግዚኣብሔር፣ ኣብ ናብራይ እውን ተኾነ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር፣ ህያው ኢኻ፣ ህያው ኢኻ እግዚኣብሔር። ሃሌሉያ። ህያው እግዚኣብሔር፣ ልዕሊ ኩነታትና ዝኾንካ ኣምላኽ። መሪሕካና ክሳብ ኣብዚ እግዚኣብሔር፣ ኤበኔዘር ዝኾንካ ኣምላኽና፣ ሕጂ እውን ንጽውዓካ ኣለና እግዚኣብሔር። እግዚኣብሔር ንዓኻ ኣብ ማእከል ምዉታት ኣይንደልየካን እግዚኣብሔር። ኣብ ማእከል ኣማልኽቲ እውን ኣይንደልየካን እግዚኣብሔር። ንስኻ ህያው ኢኻ። ህያው ኢኻ እግዚኣብሔር። ብባህሪኻ ኣይትረአን ኢኻ፣ መለኮታዊ ግብርኻን ሓይልኻን ግን ኣጸቢቑ እዩ ዝረአ። ህያው ኢኻ እግዚኣብሔር። ህያው ኢኻ፣ ህያው ኢኻ እግዚኣብሔር ኣብ ህይወተይ። ህያው ኢኻ እግዚኣብሔር ኣብ ማእከል ኣሕዋት። ህያው ኢኻ እግዚኣብሔር ኣብ ቃልካ። ህያው ኢኻ እግዚኣብሔር ኣብ ጉባኤ ኣምላኽ። ኣብ ጉባኤኻ ህያው ኢኻ። ሃሌሉያ። ንባርያኻ ሙሴ ህዝብኻ ክትመርሕ ህያው ኢኻ፣ ህያው ኢኻ፣ ህያው ኢኻ። ባሕሪ ከፊልካ ከተሕልፎም ከሎኻ ህያው ኢኻ፣ ህያው ኢኻ፣ ህያው ኢኻ። እህታ እስራኤል ሰሚዕካዮ ኢኻ፣ ኣንታ ህያው ብህያውነትካ ህያው ጌርካዮ ኢኻ። ትማልን ሎምን ንዘላለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። ኣሜን፣ ኣሜን። ትማልን ሎምን ንዘላለም ህያው ኢኻ፣ ህያው ኢኻ ኢየሱስ፣ ኣይተለወጥካናን። ሃሌሉያ። ህያው ኢኻ፣ ህያው ኢኻ፣ ህያው ኢኻ ኣብ ማእከልና፣ ህያው ኢኻ ኣብ ናብራና፣ ህያው ኢኻ ኣብ መገድና፣ ህያው ኢኻ የሱስ፣ ህያው ኢኻ የሱስ። ህያው እዩ ምሳኻ፣ ህያው እዩ ምሳኻ። እስኪ ሎማዓንቲ እስኪ ሓደ ነገር ክንፈልጥ ደልየ ኣለኹ ኣሕዋተይ። እግዚኣብሔር ህያው እዩ ህይወትና። የማን ጸጋም ኣይንጠምት፣ እግዚኣብሔር ምሳና እዩ ኣሕዋተይ። ንእግዚኣብሔር ኣብ ማእከል ምዉታት ኣይንድለዮ፣ ኣብ ማእከል ኩነታት ኣይንድለዮ። ንእግዚኣብሔር ኢንፋክት ኣብ ካልእ ሃገር ኣይንድለዮ። እግዚኣብሔር ኣብ ካልእ ቤት እውን ኣይንድለዮ። እግዚኣብሔር ምሳና እዩ ኣሕዋተይ። እግዚኣብሔር ከም ሓያል ጅግና ምሳና እዩ። ወኣምላኽ ብኣኻ እውክል ኣለኹ እሞ ሓልወኒ። ንእግዚኣብሔር ንስኻ ጎይታይ ኢኻ፣ ብዘይ ንስኻስ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም። ባህገይ ኩሉ ከኣ ኣባታቶም እዩ ዘሎ በልኩ። ጻዕሪ እቶም ናብ ካልኦት ዝጎዩ ክበዝሕ እዩ። ናብ ደም መስዋእቲ መጺኦም ኣይክስውእን፣ ምስኦም ኣይክስውእን፣ ንስሞም ከኣ ብኸናፍረይ ኣይከውስእን እየ። እግዚኣብሔር ክፍሊ ርስተይን ጽዋእይን እዩ። ነቲ ብዕጻ ዝበጽሓኒ ተጽንዖ ንስኻ ኢኻ። ኣብ ባህ ዘብል ቦታ በጺሑኒ፣ ኣረ ጽቡቕ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ ኣለኹ፣ ብለይቲ እኳ ኮላሊተይ ይምህራኒ እየን ኢሉ። ጎይታ፣ ስለዚ ኣጋ ንግሆ እዚ ነኽብረካ ኣለና። ሕጂ እውን ተኣኪብና ኣለና። ንስኻ ህያው ኢኻ ብህይወትና። ብጎይታ ብኢየሱስ ክርስቶስ ስም ኣቦ፣ ሎሚ ብመንፈስካ ኣብ ማእከልና ህያው ምዃንካ እግዚኣብሔር፣ ንተስፋ ዝቖረጹ ኩሎም እግዚኣብሔር ሎማዓንቲ ተስፍኦም ይተሓደስ። እግዚኣብሔር ንዝሓመሙ ኩሎም ብኢየሱስ ክርስቶስ ስም ፈውሲ ይኹነሎም። እግዚኣብሔር ኩነታቶም ተለዋዊጡ፣ ነገራቶም ተበላሽዩ፣ ምዕራይ ንዝኣበየ ኩሉ ሰባት ክኽእልዎ ዘይከኣሉ ብምሉኡ ብጎይታ ብኢየሱስ ክርስቶስ ስም ሎሚ ይተዓረ። ክቐንዕ ዝግብኦ ይቕናዕ። እግዚኣብሔር ሎሚ ህላውነትካ፣ ንስኻ ኣብ ማእከልና ህያው ከም ዝኾንካ፣ እግዚኣብሔር ብባህርኻ እኳ ዘይትረአ ክነስኻ ብግብርኻ ብኢየሱስ ስም ኣብ ማእከልና ተረአ። እግዚኣብሔር ኣህዛብ ኩሎም ይንቀጥቀጡ። እግዚኣብሔር ዝጸልኡኻ ኩሎም ይንቀጥቀጡ። እግዚኣብሔር ብጎይታ ብኢየሱስ ክርስቶስ ስም ይውደቑን ይዛብዑን ንብል ኣለና። ጎይታ ስለ ህላውነትካ ተመስገን፣ ስለ ዕቤትካ ተመስገን። ኣባኻ ንውከል ኣለና። ትውክልትና ንስኻ ኢኻ፣ ጉልበትና ንስኻ ኢኻ። እግዚኣብሔር ፍልጠትና ንስኻ ኢኻ፣ ትምክሕትና ንስኻ ኢኻ። ብጎይታ ብኢየሱስ ክርስቶስ ስም ኣባኻ ንውከል ኣለና። ሎሚ ምሸት፣ ሎሚ ንግሆ እግዚኣብሔር ብኢየሱስ ክርስቶስ ስም ህላውነትካ ኣብ ህይወትና ይሰማዓና። ብጎይታ ብኢየሱስ ክርስቶስ ስም ክልወጥ ዝግብኦ ይለወጥ፣ ክቑረጽ ዝግብኦ ይቆረጽ፣ ክምለስ ዝግብኦ ይመለስ፣ ክሕደስ ዝግብኦ ይተሓደስ፣ ክፍወስ ዝግብኦ ይፈወስ። ብኢየሱስ ስም እግዚኣብሔር ብህላውነትካ ተንክፈና። ስለ ህላውነትካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጽላሎት ዘይብልካ ምንጪ ሰናይና ንስኻ ኢኻ እሞ በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ንህበካ። ኣሜን። ንጎይታ ክብሪ ንሃቦ። እግዚኣብሔር ይባርክ። ጎይታ ይባረክ። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ጎይታ ይባረክ። ኣብዚ ማእኸልና ጋሻ ርኢ ኣለኹ። ጎይታ ይባረክ። ንጎይታ ዶ ክብሪ ንሃቦ ስለኦም። እግዚኣብሔር ይመስገን። ክብሪ ንኣምላኽ ይኹን። ጎይታ ይባረክ። እንኳዕ ደሓን መጻኹም ኩልኩም ኣሕዋት ኣሓት፣ በዓል ባባ ኸዓ እንኳዕ ደሓን መጻኹም። ጎይታ ይባረክ። ኢየሱስ ጎይታ እዩ። ሎማዓንቲ ኣብ ልበይ ዘሎ ሓደ ሓሳብ ዘካፍለኩም ከም ፍቓድ ኣምላኽ፣ እግዚኣብሔር ከም ሓያል ጅግና ምሳና እዩ። ክብሪ ንኣምላኽ ይኹን። እግዚኣብሔር ምሳና እዩ እና ህላውነት ኣምላኽ ምሳና ተሸኪምናዮ ክንኣቱ፣ ናይ እግዚኣብሔር ክብሪ ምሳና ክኣቱ፣ ምሳና ክወፅእ፣ ንዓይን ንዓኻትኩምን ዘድልየና ኣምላኽ ምሳና ክኸውን እዩ። ብዙሕ ግዜ ነገራት ክህልወና ኢና ንደሊ፣ ነገራት ክህልወና ኢና ንምነ ማለት እዩ። ኣምላኽ ግን ካባና ዝደልዮ ዝገርመኩም ኣምላኽ ምሳና ክኸውን እዩ። ክንኣትውን ክንወፅእን ከለና ኣብ ምእታውና ምሳና ክኸውን፣ ኣብ ምውፃእና ምሳና ክኸውን እግዚኣብሔር ከምኡ እዩ ዘሎ። ሎማዓንቲ ካብዚ መዝሙር ምዕራፍ 16 ገለ ሓሳብ ወሲደ ክንመሃር ኢና። ኣብኡ ዳዊት ክዝምር ከሎ ዝበሎ ብፍላይ እታ ተድልየኒ ክፍሊ ንሳ እየ፣ ቁፅሪ 7 እየ፣ ቁፅሪ 8 እየ ክዛረበላ፣ ግን ስለ ልዕሊኡ ዘለውን ትሕቲኡ ዘለውን ኣብኡ ስለ ዘሎ እቲ ሓሳብ ክዛረበሉ እየ ማለት እዩ። ክብሪ ንኣምላኽ ይኹን። ስለዚ ንእግዚኣብሔር ኩሉ ግዜ ኣብ ቅድመይ ገይረ እየ፣ ብየማነይ ስለ ዝኾነ ኣይክናወፅን እየ እያ ትብል። ሕጂ ምናልባት ክንመፅእ ከለና እናተናወፅና መፂእና ክንከውን ይከኣል እዩ። ኩነታትና ዘናውፅ ክኸውን ይኽእል እዩ። መርከብና ብሓይሊ ትናወፅ ክትህሉ ይከኣል እዩ። ማዕበል በርቲዕዋ፣ ምናልባት ካብቲ ምብርታዕ እተላዕለ ማዕበል ከምቲ ሃዋርያት ዝጨርሕዎ ንጭርሕ ንህሉ ንኸውን። ከቢድና ነስቆርቁር ንህሉ ንኸውን። መን እዩ ዝረድኣኒ ንብል ንህሉ ንኸውን። ስለዚ ሎማዓንቲ ዳዊት ኣብ ዘመኑ ከም ዳዊት ዝዓይነቱ ውግእ ዝሓለፈ ሰብ የለን። ካብኡ እንመሃሮ እንታይ እዩ? ዳዊት ገና ብንእስነቱ ከሎ እግዚኣብሔር ምስ ጸውዖ፣ እግዚኣብሔር ምስ ቀብኦ፣ እግዚኣብሔር ብሳሙኤል ኣቢሉ ዘይቲ ምስ ደፍኣሉ እሞ ከይዱ ንውግእ ኸዓ ንጎልያድ ምስ ኣውደቖ፣ ብኡ ብኡ ብለና መጽሓፍ ቅዱስ፣ ሳኦል እቲ ንጉስ ብዘይ ገለ ምኽንያት፣ ብዘይ ገለ ምኽንያት ቀስቲ ደርብዩ ክንደሳዕ ክቐትሎ ኢሉ ፈቲኑ ስሒትዎ። እና ገና ንእሽተይ ከሎ፣ በቲ እዋን እቲ ንእሽተይ መንእሰይ እዩ። እና ንዕኡ ከጸናንዕ ኢሉ ሙዚቃ ክጻወት ክዝምረሉ ከሎ፣ ንሱ ግን ቀስቲ ይድርብየሉ እሞ ኣጋ ክቐትሎ ብዙሕ ግዜ ፈቲኑ። ደሓር ሞቱ ምዃኑ ምስ ፈለጠ ኸዓ ንስደት ገጹ ኣምሪሑ፣ ኣብ ስደት ከኣ ብዙሕ መከራ ሓሊፉ። ዝገርመኩም፣ ስለዚ ኣብቲ ስደት ኮይኑ ብዙሕ ግዜ ክጽሊ ከሎ፣ ክዝምር ከሎ፣ ጸላእተይሲ ብዘይ ምኽንያት ይሰጉኒ ይብል። ገርመኩም፣ ምኽንያት ዘይብሎም ንምንታይ እንድሕር ሓቲትካዮም ምኽንያት የብሎምን። ዮናታን ነብኡ ስለምንታይ ኢኻ ክትቀትሎ ትደሊ ዘለኻ ኢልዎ። ኣንታ ኢልዎ ሽዑ፣ እታ ንግስነትሲ እስኻ ኢሉ ንዕኡ ንዮናታን ንባዕሉ ክገንሖ ከሎ፣ ብዘይ ምኽንያት ናይ ኣብ ዳዊት ዝተረኽበ ዕዳ የለ፣ ጌጋ የለ። ብዘይ ምኽንያት ግን ኣብ ስደት ከይዱ፣ ኣብቲ ስደት እውን ክነብር ከሎ ብዙሕ መከራ እናሓለፈ እናሓለፈ፣ ብድሕሪኡ እውን ኣብ ስደት ዝገርመኩም ንዓና እንመስለሉ ከምኡ ንሓልፍ ይከኣል እዩ። ሓደ መዓልቲ ክዋጋእ ኢሉ ምስ ከደ፣ ክሕግዝ ኢሉ ምስ ከደ፣ ፍልስጤማውያን እንታይ ኢሎሞ፣ ኣይንኣምነካን ኢና፣ ንስኻ እስራኤል ኢኻ፣ ተመሊስካ ክትሃርመና ትኽእል ኢኻ ኢሎም ኣድኪሞሞ። ክምለስ ከሎ ምስ ተመልሰ ድማ እታ ዝነበራ ከተማ ብሓዊ እንዲዶም፣ ኣንስቱን ገለን ኩሉ ንብረት ወሲዶም፣ ደቁን ሒዞም ጠፊኦም። ደሓር መጺኡ ኣዝዩ በኺዩ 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 ዝረኸቦ መዓት ረኣይዎ። ሕጂ እዚ ሰብኣይ እዚ ናይ ብሓቂ ተሓቲትካዮ ከማይ ዓይነት እግዚኣብሔርሲ ቀቢኤካ ኢልኒ፣ እግዚኣብሔር ጸዊዐካ ኢልኒ፣ እግዚኣብሔርሲ ንፍሉይ ዕላማ ንህዝበይ ከም ልበይ ኢሉ ጸዊዕኒ። ዳዊት ወዲ እሰይ እዚ ከም ልበይ እየ ተባሂለ። ከም ልበይ ኢልኒ ከሎ እግዚኣብሔር ግን በዚ ይሓልፍ ኣለኹ። ከልቅስ ከሎ መጽሓፍ ቅዱስ ንሱን እቶም ህዝብን ብምልቃስ ደኸሙ ይብለና። ዳዊት ተሓቲትካዮ፣ ኣነሲ ኣብታ ምስ ኣባጊዒ ከለኹ ሰላም ነይረ እንዴ? እግዚኣብሔር ስለምንታይ ጸዊዕኒ? ነዚ መከራ እዚ ከርእየኒ ጸዊዕኒ? ሳኦል ኣሳዲድኒ፣ ክንደስያዕ ብቐስቲ ተሳሒተ። እንደገና ኸዓ ምስ ከድኩ ናብ ነገስታት ክኸይድ ከለኹ፣ ከም ትርእይዎ፣ ከም ትፈልጥዎ፣ ኣሳይለም ክሓትት ከሎ፣ መዕቆቢ ክሓትት ከሎ፣ እናለዘየ ከም ዕቡድ ኮይኑ ከም ዝኣተወ። ዝገርመኩም፣ ከምኡ ዝገበሮ መከርኡ እዩ። ካብቲ መከራ እተላዕለ ከም ዕቡድ ኮይኑ፣ ወላ እኳ እግዚኣብሔር ንጉስ ክትከውን ኢኻ እንተበሎ፣ ዳዊት ግን ከም ዕቡድ ኮይኑ ጻውዒቱን ኩነታቱን በበይኑ ነይሩ። ንዳዊት ተሓቲትካዮ በቲ እዋን እቲ እግዚኣብሔር ደኣ ንምንታይ ጸዊዕካ? ኢንፋክት ክምልሰልካ ኣይክእልን እዩ። ኣበይ ኮይኑ እናለዘየ ከሎ፣ እናለመነ ከሎ፣ ነዛ ህይወቱ እናዕቆበ ከሎስ እግዚኣብሔር ንግስነት ጸዊዕዎ ኣበይ ኣይመስልን? ሎሚ ኣሕዋተይ እግዚኣብሔር ኣብ ልብኹም ዘቐመጦ፣ እግዚኣብሔር ተዛረበኩም፣ እግዚኣብሔር ኣባኹም ዘንበሮ ብምሉኡ ከም ቃሉ ክፍጽሞ እዩ። ኩነታትኩም ብዘየገድስ ነገራት የሳድደኩም ክህሉ ይከኣል እዩ፣ ጸቢብኩም ይህሉ ይከኣል እዩ። ሰባት እውን ከይርዳእኩም ከይከኣል፣ ምኽንያቱ ዳዊት ኩነታቱ ንኻልኦት ምምጋር እውን ኣይከኣልን። ይገርመኩም ኣሕዋተይ፣ ክትነግሮም ተበልካ ከማን ኩነታትካ ኩሉ ከቢድ እዩ። ዳዊት ኣነ ንጉስ እየ ክኸውን፣ ንእስራኤል ብምሉኣ ካብ ዳን ክሳዕ ብኤርሸባዕ ዘላግባ ኣነ እንተበለ፣ በቲ እዋን እቲ መደቀሲ ዘይብልካስ፣ ነዛ ተዕቑበላ እኳ ዘይብልካሲ፣ እናለዘኻ ከለኻ፣ እና ኣብ ሓደ ናይ ኣህዛብ ንጉስ ከይድካ፣ ኣእዳውካ እናሃብካ ከለኻ፣ ኣእጋርካ እናሃብካ ከለኻ፣ እናተማረኽካ ከለኻ፣ ኣቱም ኣሕዋተይ፣ እግዚኣብሔር ዝዛረቦ ሓቂ እዩ። እግዚኣብሔር ዝበለካ ሓቂ እዩ። እግዚኣብሔር ዝበለካ ሓቂ እዩ። እግዚኣብሔር ሓደ ነገር ግን ዳዊት ዝፈልጦ ነገር ነይርዎ። እግዚኣብሔር ተዛረቦ ከም ዝገብሮ፣ ኣምላኽ ምስኡ ከም ዝኾነ፣ ኩሉ ግዜ ዝገብሮ ዝነበረ ዳዊት ሓደ ነገር እዩ። እታ ዝረኣኹኹም ጥቕሲ እታ ድልያ ሎማዓንቲ፣ እግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወጽን እየ። ዝገርመኩም፣ ዋላ ብኹነታት ክሓልፍ ከለኹ፣ ነገራት ክናወጽ ከሎ፣ ማዕበል ክናወጽ ከሎ፣ ነገራት ከምቲ ዝነግረኒ ከይከውን ከሎ፣ ንእግዚኣብሔር ንባዕሉ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወጽን እየ። ሎሚ ኣሕዋተይ፣ እታ ሚስጢር እምበኣር ኩነታትናን ናብራናን ክለዋወጥ ከሎ፣ ክዋቃዕ ከሎ፣ እግዚኣብሔር ዝበለና ቃል ካልእ፣ እናሓልፎ ዘለና ካልእ፣ ሰባት ክርእዩና ከለዉ እኳ ድፍረት ዘይንህበሉ፣ እቲ እግዚኣብሔር ዝዛረበና ቃል ኣብ ልብና ጥራይ ክንዛረቦ ካልእ ምርጫ የለን ኣሕዋተይ። እምበኣር ዳዊት ክንድዚ ውግእ ሓሊፉ፣ ብድሕሪኡ እንተሪኢኹሞ፣ ናብ ንግስነት ብክንደይ መከራ መጺኡ፣ ናብ ንግስነት ምስ መጸ፣ ንጓሉ እቲ ሓደ ወዱ ዓሚጽዋ፣ እቲ ሓደ ሓው ወዱ ድማ ነቲ ሓደ ሓው ቀቲልዎ፣ ብድሕሪኡ እውን ኣቢሰሎም መጺኡ ካብ ስልጣን ኣውሪዱ ክንደይ ኣባሪርዎ፣ ኣብ ህይወቱ ብምሉኡ ብውግእ ዝሓለፈ፣ ብመከራ ዝሓለፈ፣ ብብዙሕ መከራ ዝሓለፈ፣ ብብኽያት ዝሓለፈ፣ እናልቀሰ ብዙሕ መከራ ዝሓለፈ ዳዊት፣ ናይ እግዚኣብሔር ጻውዒት ግን ኣብኡ ነይሩ ኣሕዋተይ። ሎሚ ብብዙሕ ነገራት ካብቲ መከራና ብዙሕ ተላዕለ ምጽብጻብ እኳ ከይንኽእል ንከኣል እዩ። ክንጽብጽቦ እኳ እንተበልናስ መከራ እዩ በዚሑ። በዚ ዝስበኸኒ ኣምላኽ ምሳኻ ኣሎ እዩ። ኣብቲ ጸሎት እግዚኣብሔር ምሳኺ ኣሎ እየ ዝበሃል። ነገራት እየ ዝነግረኒ ግን ኣንጻር እዩ። ካብቲ ዝረኽበኒ መከራ ተላዕለስ ሓንሳብ ሓንሳብ ንምዃኑ ኣምላኽ ኣሎ ኢልካ ሓስብ ጀሚረ ኣለኹ። ገሊኣቶም ክሳብ ናይ እግዚኣብሔር ህላውነት ይጠራጠሩ። ካብ ፈተና ተላዕለ፣ ፈተና ምስ በርትዐ፣ ምስ ተጨነቑ ኣምላኽ ከሎ ድዩ ኢልኩም በጺሕኩም ትኾኑ ኢኹም። ኣብ ከምኡ ደረጃ ክብጻሕ ከኣል እዩ። ኣይረድኣንን ድዩ? ኣይሰምዓንን ድዩ? መዓስ ደኣ ሰምዓኒ? ብርግጽ እግዚኣብሔር ምሳኻ ኣሎ። ብርግጽ እግዚኣብሔር ምሳኻ ኣሎ። ብርግጽ እግዚኣብሔር ጸሎትካ ይሰምዖ እዩ ሓወይ ሓፍተይ። እግዚኣብሔር ጸሎት ይሰምዕ እዩ ኣሕዋተይ። ነገር ግን ገለ ነገራት እስከ ሎማዓንቲ ህልውና ናይ እግዚኣብሔር ተሸኪምና ክንኣቱ ክንወጽእ እስከ ኣሕዋተይ። ሎሚ እስኪ ካብ ንነገራት ንእግዚኣብሔር ንባዕሉ እስከ ክንደልዮ፣ ካብ ናቱ ንዑ ክንደልዮ እስከ። ብዙሕ ግዜ ንሕና እንደልዮ ነቲ ህያው እዩ፣ ኣምላኽ ግን ንርእሱ እዩ፣ ንሱ ንባዕሉ ናሃና ክኸውን እንደሊ ኣሎ ኣሕዋተይ። ዳዊት ንዑ እዩ ንባዕሉ ንእግዚኣብሔር እምበር ነቲ ህያው ኣይኮነን ዝደሊ። ኣብቲ ኩነታቱ ኣብቲ መከርኡ ከም ከሎ ንባዕሉ ክዛረብ ከሎ እንታይ ኢሉ ምስለኩም? ወኣምላኽ ብኣኻ ውክል ኣለኹ እሞ ሓልወኒ ዝብል ቃል ግርመኩም፣ ኣዕቁበኒ ማለት እዩ። ኣብ ትግርኛ ሓልወኒ ይብል ኣሎ፣ ኣዕቁበኒ ፈሪሁ ኣብቲ ፍርሃቱ ኣዕቁበኒ ይጽሊ ይምህለል ኣሎ። ናይ ጸሎትን ናይ ምህለላን ናብራ ዳዊት መዛሙራቱ ኩሉ ምህለላን ጸሎትን እዩ ዝገርመኩም መብዛሕትኡ። ንስኻ ጎይታ ኢኻ፣ ብዘይ ንስኻ ሰናይ የብለይን ኢልዎ። ሰናይ የብለይን። ኩሉ መዓልቲ ሰናይ ናቱ፣ ጽቡቕ ናቱ ኣብ እግዚኣብሔር ባዕሉ እዩ። ናተይ ዝብሎ ሰናይ የብለይን። ኢንፋክት ኣብ ቀዳማይ ዜና ምዕራፍ 29 ቁጽሪ 14 ዳዊት ክጽሊ ከሎ ከምዚ ኢሉ፣ ከምቲ ብፍታው ክነቕርብ ዝኸኣልናስ ኩሉ ደኣ ካባኻ እዩ ኢልዎ። ካብ ኢድካ እውን ኢና ሂብናካ ዘለና እሞ ኣነ መን እየ? እዞም ህዝበይ ከ እንታይ እዮም ኢሉ። ዝገርመኩም ኩሉ ዝሃብናካ ሰናይ ዘበለ ኩሉ እግዚኣብሔር በይንኻ ኢኻ ሰናይ፣ ንስኻ ሰናይ ኢኻ እሞ ሰናይ ከዓ ትገብር ኣለኻ ኢሉ። ዝገርመኩም ገለ ሰናይ ንዓይ የብለይን ኢሉ። ኣብ ምድሪ ዘለዉ ቅዱሳት ንሳቶም ክቡራን እዮም እሞ ባህጊ ኩሉ ኣባታቶም እዩ ዘሎ በልኩ። ካብዚአን ገለ ሓሳብ ወሲደ ቅልጥፍ ኢለ ብዛዕባ ናይ እግዚኣብሔር ህላውነት እስኪ ሎሚ እግዚኣብሔር ኣበይ ትደልይዎ ኣለኹም? ንኣምላኽ ኣብ ህይወትና ክመጽእ ኣበይ ንደልዮ ኣለና? ንእግዚኣብሔር ኣበይ ትደልይዎ ኣለኹም? ንኣምላኽ ኣበይ ትደልይዎ ኣለኹም? ኣምላኽ ክዛረበኩም ኣበይ ትደልይዎ ኣለኹም? ኣምላኽ ክበጽሓኩም ኣበይ ትደልይዎ ኣለኹም? ንእግዚኣብሔር ክረኽበኩም፣ ኣምላኽ ክሰርሕ ኣብ ህይወትኩም ኣበይ ትደልይዎ ኣለኹም? ሎም ኣሕዋተይ፣ ዳዊት ንእግዚኣብሔር ኩሉ ሳዕ ኣብ ቅድመይ ገይረዮ። መጀመርታ ኣሕዋተይ፣ ሚስጢር ናህና ዓወት እግዚኣብሔር ኣብ ቅድሜና ክወፅእ ከሎ እዩ። እግዚኣብሔር ኣብ ቅድመይ ገይረዮ ክብል ከሎ ውግአይ ክዋግኣለይ ማለት እዩ። ይገርመኩም፣ ኣብቲ ቅድሜና ክመፅእ ከሎ፣ ውግእ ክመፃና ከሎ፣ ፀላኢ ክመፃና ከሎ፣ ኩነታት ክመፃና ከሎ፣ ማዕበል ክኸውን ከሎ፣ እግዚኣብሔር ኣብ ቅድመይ ገይረዮ እሞ ብየማነይ ስለ ዝኾነ ኣይክናወፅን እየ። እግዚኣብሔር ኣብ የማንካ ኮይኑ ብመዓልቲ ቁጥዑ ንነገስታት ክጭፍልቆም ኢሉ በዓል ዳዊት ኣብ መዝሙር 110 ቁፅሪ 5። እግዚኣብሔር ኣብ የማንካ ኮይኑ ብመዓልቲ ቁጥዑ ንነገስታት ክጭፍልቆም። ዝገርመኩም፣ እግዚኣብሔር ኣብ የማንካ፣ እግዚኣብሔር ኣብ ቅድሜኻ ክትገብሮ ከለኻ፣ እግዚኣብሔር ኣብ ክንዳኻ ክዋጋእ፣ እግዚኣብሔር ሰልፊ ውግእኻ ባዕሉ ክዋግኣልካ፣ እግዚኣብሔር ክቕድመካ፣ እግዚኣብሔር ምሳኻ ክኸውን። ኣብቲ ኩነታት ንዓኻ እግዚኣብሔር ዘየሎ ምሳኻ ኮይኑ ዝስማዓካ። ክንደይ ኢኹም ሎም መዓንቲ ኣምላኽሲ ገዲፍኒ እዩ፣ ጠንጢኑኒ እዩ ዝበልኩም ከም ጽዮን፣ እግዚኣብሔር ራሕሪሑኒ እዩ፣ ናይ እግዚኣብሔር ህልውና ኣይስማዓንን ኣሎ፣ እግዚኣብሔር ክጽሊ ከለኹ ዝሰምዓኒ ዘሎ ኣይመስለንን፣ ብዙሕ ግዜ ጸልየስ ጸሎተይ ግን ዝምለስ ዘሎ ኣይመስለንን ትብሉ። ቅድም ዘድልየና ዝገርመኩም ክልተ ነገር እዩ። ናይ እግዚኣብሔር ህላውነት፣ እግዚኣብሔር ቅድም ኣብ ቅድሜና ብየማንና ክኸውን ኣለዎ። ሽዑ ኣብ ህይወትና ኣብቲ ህላውነቱ ኣብ ታሕቲ እንታይ ኢሉ መስለኩም? ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ እውን ናይ ዘለኣለም ብጽእና ኣሎ። ሕጂ ናይ እግዚኣብሔር ሙሉእ ናይ ህልውና ዕጋበት፣ ናይቲ ምስኡ ምዃኑ ምሳና ምልኣት ክትንከፍ እንተ ደኣ ኮይንና፣ ክበጽሓና እንተ ደኣ ኮይኑ፣ ንእግዚኣብሔር ኣብ ቅድሜና ኣብ የማንና ክንገብሮ ይግብኣና። ስለዚ ክንደክም ከለና፣ ኩነታት ክለዋወጠና ከሎ፣ ከመይ ኢልና ኢና ነዚ ህላውነት እዚ ናብ ህይወትና ንመልሶ እዩ እቲ ሕቶ ሎም መዓንቲ። እዚኣ እየ ክምልስ ዘልየ ዘለኹ ኣሕዋተይ። ከመይ ኢልና ኢና ገለ ገለ እየ ክንጠራጠር ከለና፣ ክንደይ ሻዕ ክንጠራጠር ከለና፣ ክንደይ ግዜ ኢኹም ትጠራጠሩ? ሓንሳብ ሓንሳብ ጸላኢ ኣብ ኣእምሮና ይመጽእ እሞ፣ ኣእምሮና ስለ ዝኾነ ሰልፊ ውግኡ ናይ እግዚኣብሔር ህላውነት ከማን ከጠራጥረና ክጅምር ይከኣል እዩ። ኣምላኽ ከም ዘለዎ ምሳና እንፈልጠሉ መገዲ፣ እግዚኣብሔር ህያው ምዃኑ ምሳና እንፈልጠሉ መገዲ፣ ሕልፍ ሕልፍ ክብለ ቀዳማይ መዝሙር ዳዊት ምዕራፍ 19 ዳዊት ክዛረብ ከሎ እንታይ ኢሉ መስለኩም? ናብ ፍጥረት ይጥምት ነይሩ ዳዊት። ፍጥረት ወፂና ደገ እንተ ደኣ ርኢናዮ፣ ሰማያት ክንርኢ ከለና፣ ነገራት ክንርኢ ከለና፣ ናይ ሰብ ፍጥረት ክንርኢ ከለና፣ ልቢ ክንርኢ ከለና፣ ኮላሊት ክንርኢ ከለና፣ ሰብ እግዚኣብሔር ከመይ ገይሩ ከም ዝሰርሖ፣ DNA ከመይ ገይሩ ሰሪሕዎ፣ ዓይኒ ከመይ ገይሩ ሰሪሕዎ፣ ትፈልጡ ዲኹም? ዓለም ክሳብ ክንደይ ዓሽያ ከም ዘላ፣ እዞም ኩሎም ከዋኽብቲ ብለይቲ ዝስልጥኑ፣ ብቐትሪ ዝስልጥኑ፣ ፀሓይን ወርሕን ብምሉኡ ኣብ ምድሪ ዝበቁል ብምሉኡ ኦክስጅን በልዎ፣ ካርቦን ብምሉኡ ከመይ ኢሉ እዩ ሰሪሕዎ ተልኩም፣ በጋጣሚ መፂሎም ዝኣምኑ ሰባት ናይ ብሓቂ ዓያሹ ምዃኖም፣ ንዓይን ንዓኻትኩምን ናይ እግዚኣብሔር ፍጥረት ብምሉኡ ናይ እግዚኣብሔር ህልውና እዩ ዝዛረበና። ሎሚ ትጠራጠሩ፣ ናይ እግዚኣብሔር ህልውና ትጠራጠሩ፣ ጸላእቲ ወይ ከዓ ብቴሌቪዥን ድዩ ብረድዮ ድዩ ብኩነታት ህላውነቱ ክትጠራጠሩ ከለኹም፣ እስኪ ናብ ገዛ ርእስኹም ጠምቱ፣ ናብ ኣዒንትኹም እስከ ጠምቱ፣ ናብ ልብኹም እስከ ጠምቱ፣ ናብ ኩነታትኩም እስከ ጠምቱ፣ ናብ ናብራኹም እስከ ጠምቱ፣ ናብ ህፃውንቲ እሞ ጠምቱ። ከመይ ዓይነት ፍጥረት እዚ ፍጥረት! ናብ ሰማያት እሞ ጠምቱ፣ ናብ ባሕሪ ጠምቱ፣ ናብዚ ኩሉ ምድረ ሰማይ እሞ ጠምቱ። እግዚኣብሔር ህያው ምዃኑ ዳዊት እንታይ ኢሉ? ሰማያት ክብሪ ኣምላኽ እዩ ዘዘንቱ፣ ጠፈር ከኣ ግብሩ ኣእዳው እዩ የውሪ። ናብ ሰማያት ናብ ፍጥረት ክንጥምት ከለና ዝገርመኩም ንተፈጥሮ ምድናቕ ዝበሃል ኣዘራርባ ሰሚዕኹም ኣለኹም። ንተፈጥሮ ከድንቑ ከለዉ ንፈጣሪ እዮም ዘድንቑ ዘለዉ። ኣነ ንስኻትኩምን እታ ሓንቲ መዓልቲ ነታ ሓንቲ ዛንያ፣ ሓንቲ ለይቲ ድማ ነታ ሓንቲ ፍልጠት ተሕልፈላ። እግዚኣብሔር ህያው እዩ። ፈጣሪ ኣለኪ ኢላ እያ ፍልጠት ተሕልፈላ። ኣሕዋተይ፣ ናብ ፍጥረት ክንጥምት ከለና፣ ናብ ከዋኽብቲ ክንርኢ ከለና፣ ናብዚ ኩሉ ናይ እግዚኣብሔር ጽቡቕ ፍጥረት ክንርኢ ከለና እግዚኣብሔር ህያው ምዃኑ እዩ ዝነግረና። ኣብ ሮሜ 1 ቁጽሪ 20 እንታይ ኢሉ መጽሓፍ ቅዱስ? ዘመኻንይዎ ምእንቲ ክስእኑ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህሪኡ፣ እዚ ኸዓ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይርአ። ብግብሩ ዝፍለጥ ዘይርአ ባህሪኡ። እግዚኣብሔር ብባህሪኡ ኣብ ማእኸልና ሕጂ ብዒንትና ክንሪኦ ንኽእል ኢና። እግዚኣብሔር ግን ብግብሩ ይርአ እዩ። ፍጥረት ትርእይዎ ከለኹም ንሓድሕድና ንኣሕዋት ከመይ ገይሩ ፈጢርዎም፣ ንኣሓት ከመይ ገይሩ ፈጢርዎም፣ ክምርዓዉ ከለዉ ኣሕዋትና፣ ክፋቀሩ ከለዉ፣ እዚ ኩሉ እግዚኣብሔር ከም ዝፈጠሮ ብግብሩ ዝፍለጥ፣ ብባህሪኡ ግን ኣይረአን እዩ። ኣምላኽ መንፈስ እዩ። ኣነን ንስኻትኩምን ግና በዚ ፍጥረት ብምርኣይ ፍጥረት ክንርኢ ከለና ንእግዚኣብሔር ኢና ነድንቕ። ስለዚ መጽሓፍ ቅዱስ ፍጥረት ንእግዚኣብሔር፣ ፍጥረት ባዕሉ እኳ ንእግዚኣብሔር የምልኾ እዩ። እስኪ ኣብ መጽሓፍ ቅዱስ ኣብ ዘፍጥረት 24 ቁጽሪ 63 ክወስደኩም እሞ ኣብኡ ይስሐቅ ዝበሃል ወዲ ያዕቆብ ክጽሊ ከሎ ሰበይቱ ከምጻሉ ምስ ከደ እቲ ባርያ ይስሐቅ ድማ ኣጋ ምሸት ኣብ መሮር ኮይኑ ብሓሳቡ ከስተንትን ወፂኡ ነበረ። ኣዒንቱ ከዓ ቋሕ ኣበለ፣ እንሆ ኣግማል ክመጻ ረኣየ። ሕጂ ኣጋ ምሸት ወፂኡ ናብቲ ፍጥረት እናጠመተ የስተንትን ነይሩ። ናይ እግዚኣብሔር ፍጥረት፣ ናይ እግዚኣብሔር ህልውና፣ ናይ እግዚኣብሔር ዕቤት፣ ናይ እግዚኣብሔር ቅድስና፣ እዚ ናይ እግዚኣብሔር ግርማ፣ ናይ እግዚኣብሔር ቅልጽም ኣብቲ ተስፋ ክንቆርጽ ከለና ጸላኢ የለኻን መጨረሻ ኢኻ ክብለካ ከሎ እሱ ዕቤቱ የርእየካ፣ ናይ እግዚኣብሔር ህልውና የርእየካ፣ ናይ እግዚኣብሔር ዕቤት ይምህረካ። ኣሕዋተይ፣ ኣነ ንስኻትኩም ብንኣሽቱ ነገራት ንጭነቕ። እዚ ኩሉ ዝፈጠረ እግዚኣብሔር ግን ንሰብ ክፈጥሮ ከሎ ኣብዛ ኣእምሮና ዘሎ መትንታት ጥራይ ፍቕሩሲ 10 ቢልዮን ይበዝሕ ኢሎሞ። ካብ 10 ቢልዮን ዝበዝሕ መትንታት ኣለና። ከመይ ዓይነት እግዚኣብሔር ምዃኑ፣ ከመይ ገይሩ እዩ ሰሪሕዎ፣ በጋጣሚ መፂኡ ዝብሉ ሰባት ከምኦም ዓያሹ የለን። ዝገርመኩም ከምኡ ዓይነት ገይሩ ክሰርሕ ኮምፒውተር እኳ በጋጣሚ ኣይመፀትን። ከምዚ ዓይነት ገይሩ ዝሰርሓና ኣምላኽ ንኣሽቱ ነገር ከጨንቐና፣ ፍጥረት ክንሪኦ ከለና፣ ዓበይቲ ነገራት ክንርኢ ከለና ናይ እግዚኣብሔር ዕቤት ይንገረና፣ ቅድስንኡ ይንገረና፣ ቅልጽሙ እዩ ዝምህረና። ስለዚ ድማ መጽሓፍ ቅዱስ ሓደ መዓልቲ እግዚኣብሔር ባዕሉ እንታይ ገይሩ መስለኩም? ኣብርሃም ከምዚ ክብል ጀሚሩ፣ ከምዚ ኸማና እግዚኣብሔር ካብ ሕቑኻ ዝወፅእ ክወርስ ኢልካኒ፣ ሕጂ ግና ኣልኣዛር በዓል ደማስቆ እዩ ዝወርሰኒ ኢሉ ክጉሂ ከልቅስ ምስ ጀመረ እግዚኣብሔር ንኣብርሃም ብኢዱ ሒዙ ናበይ ኣውፂእዎ ብለና መስለኩም? ንደገ። እንታይ ከርእይዎ መስለኩም? ተይልዎ መስለኩም? ንግዳም ኣውፂኡ ድማ ንሰማይ ጠምት ኢልዎ። ዝገርመኩም ንሰማይ ክትጥምት ከለኻ፣ ፍጥረት ክትርኢ ከለኻ ናይ እግዚኣብሔር ዕቤት፣ ናይ እግዚኣብሔር ቅልጽም፣ ናይ እግዚኣብሔር ቅድስና፣ ናይ እግዚኣብሔር ኩሉ ክእለቱ ይረኣየካ እሞ እንታይ ኢልዎ ሽዑ? ምቑጻሮም እትኽእል እንተኮይንካስ ከዋኽብቲ ቁጸር በሎ። ንዘርእኻ እውን ከምኡ ክኸውን ይበሎ። ንእግዚኣብሔር ኣመነ፣ ንሱ ድማ ንጽድቂ ተቆጽረሉ። ንፍጥረት ክንርኢ ከለና ንዕቤቱ ናይ እግዚኣብሔር ዕቤት እዩ ዝዛረበና። ኣሕዋተይ፣ ክንዋላወል ከለና፣ ክንፈርህ ከለና፣ ገለ ክንከውን ከለና ናብቲ ፍጥረት እሞ ረኣይዎ፣ ናብቲ እግዚኣብሔር ዝፈጠሮ እሞ ተመልከቱ፣ ሕሰብዎ እሞ ኣስተንትንዎ እሞ ሽዑ እግዚኣብሔር ከመይ ዓቢ ምዃኑ፣ እግዚኣብሔር ህያው ምዃኑ፣ በቲ ብባህሪኡ እኳ ተይተረኣየ ብግብሩ ግን ፍሉጥ እዩ እግዚኣብሔር። ኣሕዋተይ፣ ብግብሩ እግዚኣብሔር ፍሉጥ እዩ። ኢዮብ ከምዚ ኢልዎም ክምልስ ከሎ፣ ግናኸ ንእንስሳ ጠይቅን እሞ ክምህራኻ እየን፣ ንዕዋፍ ሰማይ እውን ክገልጻልካ እየን። እግዚኣብሔር ህያው ምዃኑ ንእንስሳ ጠይቆም እሞ ክምህሩኻ እዮም። ንዕዋፍ ሰማይ ጠይቅን እሞ ክገልጻልካ እየን፣ ወይስ ንምድሪ ተዛረባ ክትምህረካ እያ። ዓሳታት ባሕሪ እውን ክነግሩኻ እዮም። በዚኦም ኩሎም ሲ ኢድ እግዚኣብሔር ከም ዝገበረቶ ዘይፈለጠ ኸ መን ኢሉ? ዝገርመኩም ኣብ ባሕሪ ዘለዉ እንስሳ ንባዕሎም ኣብ ባሕሪ ዘለዉ ብዝሖምን ቁጽሮምን ሕብሮምን ከመይ ዓይነት ብዝሒ ከም ዘለዎም፣ ከመይ ዓይነት ጽባቐ ከም ዘለዎም ምናልባት ድሕር ርኢኹም ኮይንኩም፣ ኣነ ሪኦ ኣለኹ ኣብ ገለ ናይ ጂኦግራፊ ዶክመንተሪ፣ ዘገርም ናይ እግዚኣብሔር ብዙሕ ዘይንፈልጦም ብዙሕ ካብ ኣእምሮና ንላዕሊ ዝኾኑ ፍጥረቶም ኣብ ውሽጢ ባሕሪ ዝፈጠረ ኣምላኽና እዩ። ንሱ ብባህሪኡ ኣይረአን እዩ፣ ብግብሩ ግን ፍሉጥ እዩ። የሱስ ጎይታ እዩ። ብግብሩ ፍሉጥ እዩ ኣምላኽካ። ስለዚ እምበኣር ኩነታትካ ዘፍርህ ክኸውን ይኽእል እዩ። ነገራትካ እናደበነ እናደበነ ንህላውነት ኣምላኽ እኳ ክሳብ እትወላወል ኮይንካ ክትከውን ትኽእል ኢኻ። ነገር ግን ንፍጥረት ሰማይ ረኣዮ፣ ናይ እግዚኣብሔር ፍጥረት ረኣዮ፣ ናይ እግዚኣብሔር ዕቤት ረኣዮ። ኣብቲ ፍጥረት ባዕሉ፣ እቲ ፍጥረት ባዕሉ መጽሓፍ ቅዱስ እንታይ ኢልዎ? ንእንስሳ እሞ ጠይቆም ክምህሩኻ እዮም፣ ንዕዋፍ ሰማይ ሞሕተተን ክገልጻልካ እየን፣ ንምድሪ እውን ጠይቃ ተዛረባ፣ እሳ እውን ክትምህረካ እያ። ዝገርመኩም፣ እቲ ፍጥረት ንኣብርሃም ንባዕሉ ንሰማያት ምስ ጠመተ፣ ንከዋኽብቲ ምስ ጠመተ፣ ኢሳቅ ከም ዝመጽእ ርግጸኛ ኮይኑ፣ እዚ ክንድዚ ዕቤቱ ኣምላኽ ንኢሳቅ ከምጽእ ኣዝዩ ይኽእል እዩ። ንኹነታትካ ክልውጥ ኣዝዩ ይኽእል እዩ። ንኹነታትካ ክግልብጥ ኣዝዩ ይኽእል እዩ። ንዲያብሎስ ክስዕር ኣዝዩ ይኽእል እዩ። ኣምላኽና ዓብዪ፣ ኣሕዋተይ። እግዚኣብሔር ዓብዪ እዩ። ስለዚ እምበኣር ኩነታትና ንእሽተይ ምዃኑ ምስቲ ናይ እግዚኣብሔር መብዛሕትኡ እዋን ንዓና ኩነታት ምስ ሸፈነና፣ ብኩነታትና ምስ ተተሓዝና፣ ካብቲ እነስተንትኖ ተላዕለ ካብ እግዚኣብሔር ንላዕሊ ኩነታትና ዝዓቢ ኮይኑ እዩ ዝስምዓና፣ ኣሕዋተይ። ኣምላኽና ግን ኣዝዩ ዓብዪ እዩ፣ ኣሕዋተይ። ካብ ኩነታትና ወፂና እንተ ደኣ ርኢናዮ፣ ኩነታትና ኣዝዩ ደቂቕ፣ ኣዝዩ ንእሽተይ፣ ፍጹም ምንም ነገር ዘይብሉ እዩ። ንኣምላኽ ይከኣሎ እዩ፣ ኣሕዋተይ። ስለዚ እምበኣር ብዛዕባ ዕቤቱ፣ ብዛዕባ ቅድስንኡ፣ ብዛዕባ ክእለቱ ንእንስሳ መሮር ጠይቆም፣ ንሶም ክነግሩኻ እዮም። ንኣዕዋፍ ሰማይ ንገረን ክገልጸልካ እዮም። ንምድሪ ንባዕላ ሕተታ፣ ንሳ ክትምህረካ እያ። እግዚኣብሔር ይኽእል እዩ። እግዚኣብሔር ብርቱዕ እዩ። እግዚኣብሔር ጥበበኛ እዩ። እግዚኣብሔር ሓያል እዩ። እግዚኣብሔር ተዋጋኣይ እዩ ክትብለካ እያ። ስለዚ እምበኣር ኣንታ ትዋላወል ዘለኻ፣ ኣብ ማዕበል በርቲዑካ እትእዊ ዘለኻ፣ እትጭነቕ ዘለኻ፣ ሎማዓንቲ ከም ጴጥሮስ ጠፋና እትብል ዘለኻ፣ የሱስ ህያው እዩ። ካብቲ ማዕበል ዝብርትዕ ጎይታ ምሳኻ እዩ። ካብቲ ማዕበል ዝብርትዕ ጎይታ ምሳኻ እዩ። ነገራት ክልውጥ ዝኽእል ኣምላኽ ምሳኻ እዩ። ካብቲ ኩነታትካ፣ ካብቲ ዝግጭበካ ዘሎ ማዕበል ንላዕሊ ዝዓቢ ኣምላኽ ምሳኻ እዩ። የሱስ ጎይታ እዩ። ንዑ ንእመኖ፣ እሱ እሙን እዩ። ስለዚ እምበኣር ኩነታትና ሒዝና ዘሎ፣ ዝግጭበና ዘሎ ማይ፣ የሱስ እናሃለወ ከሎ ኣብ ማዕበል ምሳና፣ ኣብታ መርከብ እናሃለወ ከሎ ሰብ ይጭነቕ እዩ። ካብቲ ናይ የሱስ ክርስቶስ ህላውነት ንላዕሊ እቲ ማዕበል ዝርእይዎ ስለ ዝነበሩ። እምበኣር ኣሕዋተይ፣ ነዚ ህላውነት ኣምላኽ እዚ ኢና ሎማዓንቲ እምበኣር ከመይ ጌርና ኢና ናብ ህይወትና ህላውነት ኣምላኽ ነምጽኦ? ህላውነት ኣምላኽ እዩ ዘድልየና። ገንዘብ ኣይኮነን ዘድልየና፣ ህላውነት ኣምላኽ እዩ ዘድልየና ንዓና። ንብረት ኣይኮነን ዘድልየና፣ ህላውነት ኣምላኽ እዩ ዘድልየና ንዓና ኣሕዋተይ። ንክርስቲያን ኣዝዩ ክንሓስበሉ፣ ክንደልዮ፣ ክንጸምኦ ዝግብኣና ንህላውነቱ እዩ። ዳዊት ንእግዚኣብሔር ኣብ ቅድመይ ገይረየ፣ ኣብ የማነይ ስለ ዝኾነ ኣይክናወጽን እየ ይብል ኣሎ። ሎሚ ንእግዚኣብሔር ኣብ ቅድሜና፣ ህላውነቱ ምሳና ኩሉ ግዜ ክንኣቱን ክንወጽእን ከለና፣ ኩነታትና ንሕና ባዕልና ጥራይ ዘይኮነሲ ኣባና ኮይኑ ኩነታት ክልውጥ ከሎ እግዚኣብሔር ሰላም ንዝሰኣኑ ሰላም ክህብ ከሎ፣ ንዝጨነቑ ሰላም ክህብ ከሎ፣ እዚ ኩሉ እግዚኣብሔር ኣበይ ንደልዮ? ንህላውነት ኣምላኽ እነምጻሉ መገዲ መጀመርያ ሓንቲ ነገር ብጣዕሚ ቀሊል፣ ንሓደሽቲ፣ ንዝጸናሕና፣ ኣብ ቤት እግዚኣብሔር ነዊሕ ዓመት ዝገበርና፣ ንኣገልገልቲ፣ ንመጀመርትኦም ዝመጹ፣ ንኩላቶም ንኣምላኽ ክፈልጡሉ፣ ናብ ኣምላኽ ክቐርብሉ ዝኽእሉ መገዲ ሓንቲ እያ ዝገርመኩም። እታ ቀዳመይቲ ኣብ ቃሉ እዩ። እግዚኣብሔር ኣብ ቃሉ እዩ ዘሎ። እግዚኣብሔር እንዳበይ ጎለ የለ፣ እንዳበይ ኩሶ የለ፣ እግዚኣብሔር ኣብ ቃሉ እዩ ዘሎ ኣሕዋት። ብዙሕ ግዜ ካብ ቃል ኣምላኽ ተፈሊና እንድሕር ጸኒሕና፣ ብዙሕ ቃል ኣምላኽ ዘይንንብብ እንድሕር ኣለና ኮይና ዝገርመኩም፣ ዲያብሎስ ክቃወመና ይጅምር፣ ፈተና ክብርትዓና ይጅምር። ምኽንያቱ ቃል ኣምላኽ ውሒድና ኣሎ። ቃል ኣምላኽ ኣብ ህይወትና እናሃሰሰ ክኸይድ ከሎ ንኣምላኽ ክንዋላወሎ ንጅምር፣ ንህላውነቱ ክንዝንግዖ ንጅምር ኣሕዋተይ። ህልውና እግዚኣብሔር ኣምላኽ ምስ ቃሉ እዩ። ቃሉ ኣብ ዘለዎ ኣብኡ ኣምላኽ ኣሎ። ስለዚ መጽሓፍ ቅዱስ ዓንተ ወይ እንታይ ኢሉ ነይሩ ምስልኩም ዳዊት? ዳዊት ክዛረብ ከሎ እንታይ ኢሉ ነይሩ? ባዕሉ እኳ እዩ ዳዊት፣ ንስኻ ጎይታ ኢኻ፣ ብዘይ ንስኻ ሰናይ የብለይን ምስ በለ ኣብ ታሕቲ፣ እግዚኣብሔር ክፍሊ ርስተይን ጽዋኤን እዩ፣ ነቲ ብዕጻ ዝበጽሓኒ ተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሑኒ። ኧረ ጽቡቕ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ። ብለይቲ እኳ ኮላሊተይ ይምህራኒ ኣለዋ። ዝገርመኩም ዝምዕድ እንታይ እዩ? እግዚኣብሔር ብቓሉ ገይሩ እዩ እግዚኣብሔር ዝምዕድ። እዚ ዕጫ ዝበጽሓና ቃል ኣምላኽ ዝምዕደና ንኮላሊትና እኳ ዝምርምር እግዚኣብሔር ብቓሉ እዩ። እግዚኣብሔር ኣብ ቃሉ እዩ ዘሎ። ናይ ቃል ኣምላኽ ሓይሊ ተዘንጊዕናዮ፣ ንኣምላኽ ኣብ ካልእ ሃሰውሰው ንብሎ ተለና ኮይንና ክንረኽቦ ይንኽእል ኢና። ገርምኩም መጽሓፍ ቅዱስ ቀዳማይ ቆሮንጦስ ምዕራፍ 2 ቁጽሪ 9ን 10ን ከምዚ ኢሉ፣ ግናኸ ከምቲ ጽሑፍ እታ ዓይኒ ዘይረኣየቶ እዝኒ ኸኣ ዘይሰምዓቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል፣ እቲ መንፈስ ግና ማዕሞቕ ኣምላኽ እኳ ከይተረፈ ንኹሉ ይምርምር እዩ፣ ንኣና ኣምላኽ ብመንፈሱ ገይሩ ገለጸልና። እምበኣር ግናኸ ከምቲ ጽሑፍ ይብል ኣሎ ጳውሎስ ንባዕሉ፣ ከምቲ ጽሑፍ። ጳውሎስ ንባዕሉ ኣበይ ይውክል ኣሎ? ከምቲ ጽሑፍ። እቲ ጽሑፍ እዩ ኣሕዋተይ። ኣብቲ ጽሑፍ፣ ኣብቲ ቃል ህላውነት ኣምላኽ ኣሎ። ንኣምላኽ ኣብ ዝኾነ ኸይድካ ኣይትረኽቦን ኢኻ። እመኑኒ ኣሕዋተይ፣ ኣብ ዝኾነ ቦታ ኸይድካ ኣይትረኽቦን ኢኻ። ንኣምላኽ ኣብ ዝኾነ ኩነታት ጌርካ ኣይትልውቀ እዩ። ኣነ ንስኻትኩምን ንኣምላኽ ኣብዚ ማእኸልና፣ ኣብ ህይወትና፣ ኣብ ጎደናና እነምጻሉ መገዲ፣ ሓንቲ መገዲ ብቓሉ እግዚኣብሔር ከምቲ ጽሑፍ እዩ። ኣምላኽ ንቓሉ እዩ ወጊኑ ዝመጽእ ኣምላኽ። ኣምላኽ ከም ቃሉ እዩ። ኣሕዋተይ፣ ንቃል ኣምላኽ እንተ ደኣ ሒዝናዮ፣ ንኣምላኽ ሒዝናዮ ማለት እዩ። ንቃል ኣምላኽ ተኣሚንናዮ፣ ንኣምላኽ ኣሚንናዮ ማለት እዩ። ንቃል ኣምላኽ ተንቢብናዮ፣ ንኣምላኽ፣ መን ኣሎ ምስ እግዚኣብሔር ክዛረብ ዝደሊ ሎማዓንቲ? ንቃል ኣምላኽ የንብቦ። ቃል ኣምላኽ ከነንብቦ ከለና ምስ ኣምላኽ ንዛረብ ኣለና ማለት እዩ። እግዚኣብሔር ዝጸንዐ ቃል ትንቢት ኣለዎ። ቃል ኣምላኽ ከተንብቦ ከለኻ እኮ ኣብዚ ውሽጥኻ ብዙሕ ነገር ዝፈጥር እኮ ቃል ኣምላኽ ኣምላኽ ስለ ዝኾነ እኮ እዩ። መጀመርታ ቃል ነበረ፣ እቲ ቃል ኣምላኽ ነበረ፣ እቲ ቃል ኣምላኽ ነበረ። ኣምላኽ ምሳኻ ክኸውን እንድሕር ደሊኻ ንቃል ኣምላኽ ምሳኻ ሓዞ። እምበኣር ኣሕዋተይ፣ ኣብ ዘመንና ቃል ኣምላኽ እዩ ውሒድና ዘሎ። ቃል ኣምላኽ ንእግዚኣብሔር ኣብ ዘይቦትኡ ክንደልዮ ንኽእል ኢና፣ ግን ጊቭ ኣፕ ክንገብር ኢና። ተስፋ ክንቆርጽ ኢና። ኮንፊውዝ ክንከውን ንኽእል ኢና። ምኽንያቱ እግዚኣብሔር ኣብ ቃሉ እዩ። እግዚኣብሔር ንወላ ሓደ ሰብ ርእዩ፣ ገጽ ሰብ ርእዩ ኣየዳሉን እዩ። እግዚኣብሔር ኣብቲ ቃሉ ዘለዎ ኣብኡ እዩ ዝዓርፍ ማለት እዩ። ጳውሎስ ንባዕሉ ከምቲ ጽሑፍ ይብል ኣሎ። ኢንፋክት ኣብ ኤፌሶን ምዕራፍ 3 ቁጽሪ 4ን 45ን ከምዚ ኢሉ፣ ምስ ኣንበብኩሞ ኢልዎም። እንታይ ምስ ገበርኩሞ? ምስ ኣንበብኩሞ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳኑ ሃዋርያቱን ነቢያቱን ብመንፈስ ዝተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። መዓስ? ምስ ኣንበብኩሞ። ቃል ኣምላኽ ከነንብቦ ኣለና። ቃል ኣምላኽ ከተንብብ ከለኻ ተስፋ ዝቆረጸ ተስፋኻ ይሕድሶ። ኣብ ቃል ኣምላኽ ፈውሲ ኣሎ። ቃሉ ልኢኹ ኣሕወዮም እዩ ዝብል። ኣብ ቃል ኣምላኽ ተስፋ ኣሎ። ኣብ ቃል ኣምላኽ ሓይሊ ኣሎ። ኢንፋክት ትፈልጡ ኢኹም፣ እቲ ሓለቓ ሚእቲ እንታይ ኢሉ ምስለኩም? እቲ ሓለቓ ሚእቲ ንዓ ምጻኒ ክብሎ ትርእይዎን ኢኹም። እግዚኣብሔር ከም ቃሉ ምዃኑ ይፈልጦ እዩ። ሓንቲ ቃል ተዛረብ ኢልዎ። ምኽንያቱ እግዚኣብሔር ወገን ቃሉ እዩ። ኣብቲ ቃሉ ዘለዎ ኣብኡ ኣምላኽ ኣሎ። ኣብቲ ቃሉ ዘለዎ ኣብኡ መንፈስ ቅዱስ ኣለዎ። እግዚኣብሔር መንፈስ ቅዱስ መዓስ ዓዪ ይመስለኩም? የሱስ ጎይታ እዩ። ንቃሉ ስዒቡ እዩ መንፈስ ቅዱስ ዝዓዪ። እግዚኣብሔር ብርሃን ይኹን በለ፣ ብርሃን ከኣ ኮነ። ርኢኹም? እግዚኣብሔር እቲ ቃል ስዒቡ መንፈስ ቅዱስ፣ መንፈስ እግዚኣብሔር እዩ ዝፈጠረኒ ኢሉ። ዝገርመኩም መንፈስ ቅዱስ ክዓዪ ከሎ ቃል ኣምላኽ ይወጽእ እሞ ነቲ ቃል ኣምላኽ ስዒቡ መንፈስ ቅዱስ ይዓዪ። መንፈስ ቅዱስ ክዓዪ እንተ ደኣ ኮይኑ ኣብቲ ቃሉ ዘለዎ ኣብኡ መንፈሱ ኣሎ። መንፈስ ቅዱስ ኣብ ህይወትካ ክዓዪ እንድሕር ደሊኻ ንቃል ኣምላኽ ሓዞ፣ ንቃል ኣምላኽ ኣንብቦ። ምስ ኣንበብኩሞ ክተስተውዕልዎ ይከኣለኩም እዩ። ምስ ኣንበብኩሞ ቃል ኣምላኽ ነንብቦ። ቃል ኣምላኽ ነጽንዓዮ። ቃል ኣምላኽ ከተንብቦ ከለኻ ኣስተብሂልኩም ዘለኹም? ከተንብቦ ከለኻ ካብኡ እግዚኣብሔር ይዛረበካ። ካብኡ ፈውሲ ይህበካ እግዚኣብሔር። ካብኡ መልእኽቲ ይህበካ። ካብኡ ንሓፍትኻ ዝኸውን መልእኽቲ ተምጻልና፣ ንሓውኻ ዝኸውን መልእኽቲ ተምጻሉ፣ ንኣሕዋት ዝኾኑ መልእኽቲ። እቲ ካብቲ ቃሉ እግዚኣብሔር ኣብኡ ትንቢት ኣሎ፣ ኣብኡ ፈውሲ ኣሎ፣ ኣብኡ ሓይሊ ኣሎ። ውሽጥኻ ክትስእ ከሎ፣ ሓይሊ ክስምዓካ ከሎ፣ ምኽንያቱ ቃሉ ሓይሊ ኣለዎ ኣሕዋተይ። ቃሉ ንህላውነት ኣምላኽ፣ ቃሉ ከተንብቡ ከለኹም ትፈልጡ ኢኹም ምሽ? ዲያብሎስ እዞም ጠንቆልቲ ገለመለ መጽሓፍ ኣለዎ። ከንብብዎ ከለዉ እቲ ጋኔን እዩ ዝመጽእ። እቲ ጋኔን ኣባ ከሎ እዩ ዝመጽእ። ናህና ቃል፣ እዚ ቃል መጽሓፍ ቅዱስና ከነንብቦ ከለና ሽዑ ሽዑ መንፈስ ቅዱስ እዩ ዝመጽእ ኣሕዋተይ። ናይ እግዚኣብሔር ህልውና መጽሓፍ ቅዱስና ከነንብቦ ክንጅምር። መጽሓፍ ቅዱስ ምስ ኣንበብኩሞ እቲ ጽሑፍ ኢሉ፣ እቲ ጽሑፍ፣ እቲ ጽሑፍ ኢሎም ኣሕዋተይ። ቃል ኣምላኽ ንመንፈስ ኣምላኽ ኣትራክት ይገብሮ። ስለዚ ዳዊት እንታይ ኢሎም? ቃልካ ንእግረይ መብራህቲ ንመገደይ ብርሃን እዩ። ዝገርመኩም መሪሕነቱ ከማን ንቅድሚት ክኸይድ ከሎ ከማን ቃልካ ንእግረይ መገዲ ንመገደይ ብርሃን። ቃል ኣምላኽ ኣብቲ ቃሉ ዘለዎ ኣብኡ ብርሃን ኣሎ ኣሕዋተይ። ስለዚ ድማ ኢየሱስ ክርስቶስ ንባዕሉ ሲ ረኢኹም ኣሕዋተይ፣ ኣብ ፈተና ምስ ኣተወ፣ ዲያብሎስ ምስ ጨነቆ፣ ክሓቶ ከሎ ሎማዓንቲ ከም ዘሎሞ ንዓይ ንዓኻትኩም ዝጨንቐና፣ ንስኻ ወዲ ኣምላኽ እንተ ደኣ ኮይንካ፣ ሎም ወዲ ኣምላኽ ክርስትያን ከለኻ፣ ክርስትያን ከለኻ ከምዚ ኮይንኪ፣ ዳግም ተወሊድካ ከለኻ ከምዚ ኮይንካ፣ ናይ ኣምላኽ ከለኻ ከምዚ በጽሓካ ኣሎ፣ ክርስትያን እናጸለኻ ከለኻ ከምዚ ትሓልፍ ኣለኻ፣ እናጸለኺ ከለኺ፣ እናገልገልኪ ከለኺ ከምዚ ትኾኒ ኣለኺ፣ ከም ዝብለና ዲያብሎስ፣ ከምኡ ክብሎ ከሎ፣ ወዲ ኣምላኽ እንተ ኮይንካ ክብሎ ከሎ፣ ኮ ንዑ ኣሕዋተይ፣ ከምዚ ንዓና ክርስትያን ከለኻ ክብልና ከሎ፣ ከምኡ ንዑ ወዲ ኣምላኽ ከለኻስ ጠሚኻ ኢሉ። ወዲ ኣምላኽ ከለኻስ ጸሚእካ ኢልዎ። ወዲ ኣምላኽ ከለኻስ ኣብዚ በረኻ ኣለኻ። ስለዚ ንመላእኽቲ እንዶ ኣዝዝ ኢልዎ። ነዚ እምኒ እንዶ ግዳ ናብ እንጌራ ቀይሮ ኢልዎ። ዳሕራይ እውን ከምቲ ትፈልጥዎ፣ ጽደፍ እሞ መላእኽቲ እዩ ዝጽሑፍ እዩ፣ መላእኽቲ ክሕዙኻ እዮም። ወዲ ኣምላኽ እንዲኻ፣ ሎሚ ክርስትያን እንዲኻ፣ ክርስትያን እንዲኺ፣ እናገልገልኪ፣ እናጸለኺ፣ ዲያብሎስ የጨንቐና። ጎይታ እንታይ ገይሩ ምስለኩም? ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን ኢሉ። ቃል ኣምላኽ ኣብቲ ቃሉ ዘለዎ ኣብኡ ህላውነት ኣሎ። ንቃል ኣምላኽ ክንፍተን ከለና እምበኣር፣ ኣብ ፈተና ክንከውን ከለና፣ ክንጭነቕ ከለና፣ ከናውፀና ከሎ ቃል ኣምላኽ እዩ ዘድልየና። ብፈተና ክንሓልፍ ከለና ቃል ኣምላኽ ዘለዎ ሰብ ዲያብሎስ ክዛረበና ከሎ ሽዑ ሽዑ ቃል ኣምላኽ ጌርና ንግጭቦ። ኪድ ረሓቕ በሎ እሞ ብኡ ብኡ ሓዲግዎ። ብኡ ብኡ ዝብል ቃል ኢሚድየትሊ ተጸፊዑ ከይዱ ማለት እዩ። የሱስ ጎይታ እዩ። ቃል ኣምላኽ ንዲያብሎስ ይጸፍዖ እዩ። ብኡ ብኡ እዩ ዝሓድገካ። ዘጨንቐካ ዝነበረ ይፈኹሰልካ። ሙሉእ ብሙሉእ ዕረፍቲ ይስምዓካ። ቅዱሳን ኣሕዋተይ፣ ቃል ኣምላኽ፣ መንፈስ ኣምላኽ ኣትራክት ዝገብሮ ኩነታት ክዳንና ኣትራክት ኣይገብሮ፣ ኩነታትና ኣትራክት። ኣምላኽ መንፈስ እዩ። ጽቡቕ ህንጻ ምዃኑ፣ መጋረጃታት ምህላው ንዓና ደስ ይብለና። ንዓና መንፈስ ኣምላኽ ግን ንቓሉ ርእዩ እዩ ዝመጽእ። መንፈስ ኣምላኽ ግን ብቓሉ እዩ ዝዕደም እምበር መንፈስ ኣምላኽ ብደገ ክትዕድሞ ኣይትኽእልን ኢኻ። ስለዚ እምበኣር ኣሕዋተይ፣ ህልውና ኣምላኽ ኣብ ህይወትና ናይ እግዚኣብሔር ግርማ፣ ናይ እግዚኣብሔር ህልውና፣ ናይ እግዚኣብሔር ክብሪ ሒዝናዮ ክንኣቱን ክንወፅእን ክንሓልፍ ከለና ብሓደ ጎደና ትፈልጡ ኢኹም። ሎሚ ኣብዚ ኣየር የዒንትና ትከይፈት ሎማዓንቲ። እዚ ንሕና መንፈሳውያን ኢና። ከምቲ ዓለም ዝርእይዎ ኣይንርእን ኢና ንሕና። ንሕና ኪኖ እዚ ፍጥረት እዚ ኢና ንርኢ ዘለና። ኣብዚ ኣየር እዚ እንታይ ዓይነት ኔትወርክ ኣሎ፣ እንታይ ዓይነት ኣጋንንቲ ይሰርሑ ኣለዉ፣ ከመይ ገይሮም ይጠላልፉ ኣለዉ፣ ከመይ ገይሮም ከጨኑ፣ ንዑ ኢና ንዋጋእ ዘለና ንሕና ኣሕዋተይ። እንታይ ይገብሩ ኣለዉ፣ እንታይ ፕላን ይገብሩ ኣለዉ፣ ከመይ ገይሮም ክኸዱ እዮም፣ እንታይ ይሰርሑ ኣለዉ። እዚ ኩሉ ምስ ውግእና፣ ኣፅዋር ውግእና እውን ንሱ መንፈሳዊ፣ ውግእና ከዓ መንፈሳዊ እዩ። ቅዱሳን ኣሕዋተይ፣ እዚ ክንገብር ከለና ግን ህላውነት ኣምላኽ ምሳና የድልየና። ክንሓልፍ ከለና ኣሰርና ስብሒ ከንጠጥብ፣ በቲ ዝሓለፍናሉ መገዲ ኣሰር ናይቲ ክብሪ ይሓልፍ። ቅዱሳነይ፣ እንታይ መስለኩም ናይ እግዚኣብሔር ሰባት? በቲ ናህና ካብቲ ክብሪ ተላዕለ፣ ኣባና ዝተቐመጠ ክብሪ ተላዕለ፣ ንኻልኦት ዕረፍቲ ይኸውን፣ ንጎረባብቲ ዕረፍቲ ይኹን፣ ነዝማድ ዕረፍቲ ይኸውን፣ ኣብ ዝኣተናዮ ሰላም ይኸውን። እዚ ሰብ ኣይኮነን ደምፅኦ። ክብሪ ኣምላኽ ጥራይ ዘምፅኦ። ናይ እግዚኣብሔር ክብሪ እዩ ዘድልየና። ጥበብ ናህና ኣይኮነ ዘድልየና፣ ክብሪ ኣምላኽ የድልየና ኣሕዋተይ። ናይ እግዚኣብሔር መንፈስ እዩ ምሳና ክኣቱን ክወፅእን ዘለዎ። ኣብቲ ህላውነቱ ኢና ክንንቀሳቐስ ዘለና። ኣብቲ ህላውነቱ ከዓ ኣብኡ ፉልነስ ኦፍ ጆይ ኣሎ። ናይ ሓጎስ ጽጋብ ኣሎ። ኣብኡ ደስታ ኣሎ። ኣብቲ ህላውነቱ ዝነብር ሰብ፣ ኣብ ናይ እግዚኣብሔር ህልውና ዝነብር ሰብ ኣብኡ ሓጎስ፣ ኩሉ ሻዕ ሕጉስ እዩ። ሚስጢሩ ገንዘብ ኣይኮነን፣ ኩነታት ኣይኮነን፣ ፈተና ስለ ዘይብሉ ኣይኮነን። ነገር ግን ህላውነት ኣምላኽ። ሓደ መዓልቲ ጎይታ ከዓ ብመንፈስ ተሓጎሰ የብለና። ዝተሓጎሰሉ ሚስጢር ብመንፈስ እዩ ተሓጒሱ። ክመውት እዩ እኮ። ይጸልእዎ ነይሮም። መንበሪ ነዛ ዝቐመጠላ ጨጉ-፣ ዝቐምጠላ ዘጽልለላ ከማን ኣይነበረቶን ጎይታ። መጽሓፍ ቅዱስ ከምኡ እዩ ዝብል። ገንዘብ ኣይኮነን ነይርዎ፣ ንብረት ኣይኮነን ነይርዎ። ነገር ግን ዘሐጎሶ ግን ብመንፈስ ቅዱስ ተሓጎሰ። ኣቱም ቅዱሳን ኣሕዋተይ፣ መንፈስ ቅዱስ ክመጽእ ከሎ ስለ ዘለካን ዘይብልካን ዘይኮነ፣ ኣብቲ ናቱ ህላውነት፣ ኣብ ህላውነትካ፣ ኣብ ገጽካ ዝብል ቃል፣ ኣብ ህላውነትካ ናይ ሓጎስ ጽጋብ ኣሎ። ፉልነስ ኦፍ ጆይ፣ ሙሉእ ሓጎስ፣ ሙሉእ ዕረፍቲ ኣሎ። ሎሚ ስለ ዘለናን ዘይብልናን ዘይኮነሲ፣ ኣብቲ ናይ እግዚኣብሔር ህላውነት፣ ኣብቲ ክብሪ ኣምላኽ ሙሉእ ሓጎስ ስለ ዘሎ፣ ኣብኡ ኢና ክንኣቱ ዘለና ኣሕዋተይ። ናብኡ ክንኣቱ ግን ኣምላኽ ንዕኡ ዝስሕቦ እንታይ እዩ? ቃሉ እዩ። ቃሉ እምበኣር ክነንብቦ ግባኣና። ጸላኢ ኣብ ክንዲ ቃሉ ዝፈልጡ ኢኹም ሎም ኣብ ክንዲ ቃል ንርኢ ኢንተርነት ንኸፍት ንኸውን ኣይፈልጥን። ፌስቡክ ዝበሃል ኣሎ ሓደገኛ። ቃል ኣምላኽ ከነንብብ ኢልና ክንሓስብን ፌስቡክ ክንከፍትን ሓደ ይኸውን እሞ ሙሉእ መዓልቲ ምስ ደኸምና ሽዑ ዳሕራይ ከንብብ እየ ተባሂሉ ተዓፂፉ ድቅስ። ንነዊሕ ግዜ ገሊኣቶም ከዓ እሞ ትዊተር ዝበሃል ኣሎ፣ እንታይ ከ ኣሎ ካልእ ገለ መለ ዝበሃል ኣሎ፣ መዓት መዓት ሊንክድኢን ዝበሃል ኣሎ፣ ገለ ዝበሃል ኣሎ፣ ብዙሕ ዘለዎም 24 ኣወርስ ኣብቲ ውሽጢ ኢኻ ትረኽቦም። ሙሉእ መዓልቲ ኣክቲቫት እዮም። መዓስ እዮም ንቃል ኣምላኽ ዝገርመኩም? ዲያብሎስ ሰዓትና ግዜ ሽዑ ነብስና ክትሕለል ከላ ኣምላኽ ኣበይ ኣሎ? ኣምላኽ ኣብ ቃሉ እዩ ዘሎ። ኣምላኽ ሓንሳብ ሓንሳብ ሙሉእ ብሙሉእ ኣነ ሓንሳብ ሓንሳብ ንፌስቡከይ ሙሉእ ብሙሉእ ይዓፅዎ እየ። ዊዝድሮ ገብር፣ ኦፍ ገብሮ፣ ኦፍ ገብሮ። ደሊኹም ኣይትረኽቡን እዮም። ኦፍ ገይረ የቕኒ ሓንሳብ ኦፍ ገብሮ የለኹን። ምኽንያቱ ጸላኢ ግዜና ክሰርቆ ዳሕራይ ኣብ ፈተና ምስ ኣተና ሎሚ እምበኣር ኣሕዋተይ ግዜና ንጠንቀቐሉ። ከም ለባማት እምበር ከም ዓያሹ ከመይ ከም እትመላለሱ ተጠንቀቑ። ዲያብሎስ መዓት ዓይነት ነገራት ሂቡ፣ ኣሳይመንት ሂቡ፣ ሙሉእ መዓልቲ ተኣሲርና ንውዕል። መንፈሳዊ ማእሰርቲ እኳ ተዘይበልናዮ፣ እዚ ግን ጸላኢ ዝጥቀመሉ ክፉእ ማእሰርቲ፣ ግዜኻ ዝሰርቕ፣ ካብ ቃል ኣምላኽ ዝፈሊ፣ ወረኛ ዝገብር። ምንም ምንም፣ ምኽንያቱ ኣወል ሓደ ኣየብፅሓካን እዩ። ነገር ግን ወረኛ ይገብረካ፣ ዝረኣኻዮ የሰንብደካ፣ ሓንሳብ ገለ ገብረካ። ናብዚ ግን ኣሕዋተይ እግዚኣብሔር ኣትራክት ዝገብሮ ቃል እዩ። ስለዚ እምበኣር ሓንሳብ ሓንሳብ ኩሉ ኣዕሪፍና ናብ ቃሉ ህድእ ኢልና ክንመጽእ ኣለና። እግዚኣብሔር ቃሉ ክህሉ ከሎ ክስማዓኩም እዩ ህላውነቱ። እቲ ክብሪ ኣብ ህይወትኩም ክመጽእ ከሎ፣ ሚዛንኩም ክበድ ከሎ ትርእይዎ ኢኹም። ናይ እግዚኣብሔር ህልውና ናብ ህይወትና ክመጽእ እግዚኣብሔር ምስ ቃሉ እዩ ዘሎ። ኢንፋክት ብዙሕ ጥቕሲ ዘንብበልኩም እቲ ሓይሊ ኣብቲ ቃል ስለ ዘሎ እዩ። ብዘይ ጥቕሲ ብዙሕ ክዛረብ እኽእል እየ ክገርመኩም። እቲ ሓይሊ ግን ኣብቲ ሕዋስ ዘይብሉ ትኹል ቃል ኣብኡ እዩ ዘሎ እቲ ሓይሊ። ስለዚ ናይ ግድነት ኢንፋክት ክሰብኽ ከሎ ጥቕሲ ከንብብ ዘለዎ ብዙሕ ጥቕሲ ተንቢብና እቲ ጥቕሲ እቲ ቃል ባዕሉ እዩ ዝበስዓና። እቲ ቃል እዩ ሓይሊ ዘለዎ ኣሕዋተይ። ስለዚ እምበኣር መጽሓፍ ቅዱስ ቀዳማይ እቲ ቃል እዩ፣ ካልኣይቲ ድማ ሓይሊ ጸሎት እዩ። ጸሎት ረቡዕ ረቡዕ ዝግበር ጸሎት ጥራይ ደለ ኣይኮንኩን። ወይ ዓርቢ ረቡዕ ኣሎ፣ ዓርቢ ኣሎ። ገርመኩም እቲ ኣብ ገዛኻ እተሕልፎ ጸሎት ውጽኢት እዩ ማለት እዩ። ጸሎት ናብራ እዩ። ኣምላኽ ኩሉ ግዜ 24 ኣወርስ ክብሩ ምሳኻ ክኸውን እንተ ደኣ ኮይኑ ናይ ጸሎት ህይወት ክህልወካ ኣለዎ። ናይ ጸሎት ህይወት ማለት ኩሉ ግዜ ሰበይቲ ወላ ኣብ ገዛ እንተላ ኮይና እናሰርሐት ከላ፣ ማንካን ፋርኬታን እናጸለየት፣ ነቲ ክብሪ እናጸውዐት፣ እናምለኸት፣ ብቓሉ እናጸውዓቶ ንእግዚኣብሔር፣ እናምለኸቶ፣ እናተማህለለት፣ እናማለደት። ክንጽሊ ከለና ርኢኹም፣ እቲ ቃል ኣብ ልብና ኣሎ። በቲ ቃል ጌርና ክንጽሊ ከለና ናይ እግዚኣብሔር ህላውነት ኣባና ይመጽእ። ኣምላኽ ኣብ ቃሉ ኣሎ ኢለኩም ኣለኹ። ኣምላኽ ከኣ ኣብ ሓይሊ ጸሎት ኣሎ። ስለዚ ንኣምላኽ ኣብ ካልእ ሃሰውሰው ኣይንበሎ። ኣምላኽ ኣብ ሓይሊ ቃሉ ኣሎ፣ ኣብ ጸሎት ከኣ ኣሎ። መጽሓፍ ቅዱስና ኣብ ፊልጲ ምዕራፍ 4 6 7 እቲ ሓሳብ ንፈልጥ ኢና። ድሌትኩም ዘበለስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብክርስቶስ የሱስ ክሕልዎ እዩ። ድሌትኩም ዘበለ ብጸሎትን ልማኖን። ጸሎት ፍቓድ ኣምላኽ እዩ። ክንጽሊ ከለና ገርመኩም ጸሎት ማኪና እናዘወረ ከሎ ሰብ ይጽሊ እዩ። ናይ ብሓቂ መንፈሳዊ ሰብ፣ ናይ ብሓቂ ህላውነት ኣምላኽ እቲ ክብሪ ዝርድኦ እናጸለየ ከሎ፣ ምናልባት ድራይቭ ገብር ከሎ ይዝውር፣ እናሰርሐ ከሎ፣ ማሽን እናጠወየ ከሎ ይጽሊ። ናይ ጸሎት ህይወት ስለ ዘለዎ ኣየመኻንን እዩ። ንጸሎት መዓልትን ግዜን ቆጸራ ኣይትሕዘሉን ኢኻ። እቲ መዓልትን ግዜን ቆጸራ ተታሕዘሉ ናይቲ በይንኻ ከለኻ ዝጸለኻዮ ጸሎት ውጽኢት እዩ ማለት እዩ። ስለዚ መጽሓፍ ቅዱስ እንታይ ኢሉ መስለኩም? ደጊም ብዘይ ሓጢኣትሲ ብኹሉ ከምዚ ከማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላክ ኣብ ዝህልወና ምእማንና ነጽንዕ ምስ በለ፣ ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ንረድኤትና ዝኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ርኢኹም? እግዚኣብሔር ኣበይ ይርከብ መስለኩም? ኣብቲ ብትብዓት ናብ ዝፋን ጸጋ ክንቀርብ ከለና፣ ብመዓልቲ ጸበባ ዝኸውን፣ ብመዓልቲ መከራ ዝኸውን እግዚኣብሔር ምእንቲ ጸጋ ክበና፣ ህላውነቱ ምሳና ምእንቲ ክኸውን፣ ኣብ ውሽጥና ዝዓቆርናዮ ቃል ከም ዳዊት ንእግዚኣብሔር ኣብ ቅድመይ ገይረዮ እሞ ብመዓልቲ ጸበባ ኣይክናወጽን እየ። እግዚኣብሔር ብርሃነይ ምድሓነይን እዩ፣ ካብ መን እየ ዝፈርህ፣ ካብ መን እየ ክስንብድ ክንብል እንተ ደኣ ኮይንና፣ ብርባ ርባ ድንመት እንኳ እንተኸድኩ ክፉእ ኣይክፈርህን እየ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ጸሎትና ነቲ ቃል ኣምላኽ እናምጸና እናምጻና ክንጽሊ ከለና፣ ከነስተንትኖ ከለና፣ እናረኣና ክነምልኮ ከለና፣ እግዚኣብሔር ህላውነቱ ኣብ ህይወትና መንፈስ ቅዱስ ክስምዓና ከሎ፣ ኣብቲ ከባቢና፣ ኢንፋክት፣ እግዚኣብሔር ህይወትና ለዊጡስ ከባቢና ክልውጥ ንጅምር። ከባቢና፣ እቲ ግዝኣትና እናሰፍሐ እናሰፍሐ፣ በቲ ክብሪ ዝልወጥ እናሰፍሐ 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 ይመጽእ። ቴሪቶሪ ናህና እናማረኽና እናማረኽና እናሰፋሕና፣ መንፈሳዊ እየ ዝዛረብ ዘለኹ፣ እናሰፋሕና እናሰፋሕና፣ ብቃልሲ ክትማርኽ ኣይትኽእልን ኢኻ። በዚ ጉልበት ናህና መንፈሳዊ ቴሪቶሪ፣ መንፈሳዊ ዶብ ክትማርኽ ኣይትኽእልን ኢኻ። ብጥበብካ፣ ብርእስኻ፣ ብክእለትካ ኣይከኣልን። ዲያብሎስ ብጥበብ ስዕረና እዩ። ብክእለትና ስዒርና ኣለዉ ከሎ፣ ብመንፈስ ኣምላኽ ጥራይና ክንስዕሮ ንኽእል። ንመንፈስ ኣምላኽ ኣትራክት ዝገብሮ ከዓ ቃሉን ጸሎትን ኢለኩም ኣለኹ። ቀዳማይ ቃል ኢለኩም ኣለኹ፣ ካልኣይ ከዓ ጸሎት ኢለኩም ኣለኹ። ስለዚ ክንጠራጠር ከለና፣ ክንጭነቕ ከለና፣ ክንናወጽ ከለና፣ ነቲ ቃል ሒዝና ብትብዓት ናብ ዝፋን ጸጋ ንቕረብ። ሎሚ ክንደይ ኢኹም ትጭነቑ ዘለኹም? ሎሚ ክንደይ ኢኹም ዓቕልኹም ዝጸበኩም? ሎሚ ክንደይ ኢኹም ፈተና ዘበርትዓኩም ኣሕዋት ኣሓት? ጸላኢ ብብዙሕ ሓዊ ዘሕልፈኩም ብዙሓት ክትህልዉ ትኽእሉ ኢኹም። እግዚኣብሔር ግን፣ እግዚኣብሔር ድሌትኩም ዘበለ ብጸሎትን ልማኖን ምስናይ ምስጋና ናብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። ምእንቲ በዓል ጸበባ ዝኸውን ንረድኤትና ዝኸውን ጸጋ ምእንቲ ክንቅበልሲ ናብ ዝፋን ጸጋ ብትብዓት ንቕረብ እዩ ዝብል ዘሎ። ክንጽሊ ናብቲ ጸጋ ናቲ ናይ እግዚኣብሔር ህላውነት ክንኣቱ ክንምህለል ስሙ ክንጽውዕ ግባኣና። ዳዊት ባዕሉ ከምዚ ኢልዎ ዝገርመኩም ንእግዚኣብሔር ኣብ መዝሙር 32 ቁጽሪ 6ን 8ን። ስለዚ ደጊ ዘበለ፣ ደጊ ማለት ሰናይ ሰብ ማለት እዩ። በታ ትርከበላ ግዜ ይልምነካ ኢሉ። ንእግዚኣብሔር በታ ዝርከበላ ግዜ ድለይዎ ክትረኽብዎ ኢኹም ዝብል፣ ደጊ ዘበለ በታ ትርከበላ ግዜ ይልምነካ። ጸሎት ይፈልጥ፣ ኣብቲ ትርከበሉ ግዜ ይጽዋዓካ። ንእግዚኣብሔር ብዝርከበሉ ግዜ ዶ ትደልይዎ? ናይ ብሓቂ ዶ ንጽሊ ኣለና? ነቲ ቃል ሒዝና ዶ ናብ እግዚኣብሔር ንኣቱ ዶ? ንስሙ ዶ ንጽውዖ? ኣብ ስራሕ ዶ ንእግዚኣብሔር ነምልኾ ዶ? ንጽሊ ዶ? ንጽሊ ዘይኮነስ ህይወትና ጸሎት ክኸውን ኣሕዋተይ። ኩሉ መዓልቲ ረቡዕ ኣሎ ጸሎት፣ ዓርቢ ኣሎ ጸሎት ክበሃል ከሎ ከመይ ይስማዓኩም ኣይፈልጥን። ንምንታይ ምዃኑ ክነግረኩም እየ። ጸሎት ውጽኢት ናይቲ በይንና እንገብሮ ስለ ዝኾነ ኣብ ጉባኤ ዘይንመጻሉ ምኽንያት እንታይ ይመስለኩም? ኣብ በይንና ዘሎ ናይ ሓይሊ ጸሎት ተዳኺሙ ስለ ዘሎ እዩ። ንኽጽሊ ሰብ ኣየድልየካን እዩ። ንኽጽሊ ሰብ ኣየድልየካን እዩ። ህላውነት ብዛዕባኻ ብዛዕባ ህላውነት ኣምላኽን እዩ። ስለዚ መን ኣሎ ኣብቲ ኣይትብልን ኢኻ፣ እግዚኣብሔር ደሎ ኢኻ ትብል። As long as ጎይታ ዘሎ ኣምላኽ ክህሉ ስለ ዝኾነ፣ ክኣቱ ከለኹ ክብሪ ኣምላኽ ምሳይ ክኣቱ ስለ ዝኾነ፣ በዓል ገለ ይሃልው ኣይሃልው፣ በዓል ክሶ ይደንጉይ ኣይደንጉዩ፣ ኣነ ክጽሊ ክመጽእ ይኽእል እየ። እምበኣር ኣሕዋተይ፣ ደጊ ንእግዚኣብሔር በቲ ዝርከበሉ ግዜ እዩ ዝደልዮ። ናይ ጸሎት ህይወትና እምበኣር እስከ ኣሕዋተይ፣ ንቃል ኣምላኽ ሒዝና እንጽልየሉ ግዜ ሎሚ እስከ ኣሕዋተይ፣ ዲያብሎስ ብምንታይ ኮን ግዜና ሰሪቕዎ ኣሎ ኮይኑ? በዚ ሶሻል ኔትወርክ ዝበሃል ድሕር ሰሪቕዎ ኣሎ ኮይኑ፣ ሓንሳብ ሓንሳብ ጨኪንኩም ዕጽው ኣቢልኩም መቐንዩ። ምኽንያቱ ጸላኢ ከም ዝበልኩኹም ኣብዚ ኢሜይል ክሪኦ ከለኹ ሓንሳብ ሓንሳብ ብዙሓት ሰባት ብዙሕ ዓይነት ኔትወርክ ኣሎ ይልእኹለይ ዕድመ። ናይቲ ፌስቡክ ደይከኣልክዎ ከለኹ ሲ ካልእ እንደገና ኻ ክንከፍት። እንታይ እዚ ሓሳብ መሰለኩም ኣሕዋተይ? ብብዙሕ መገዲ እንተ ደኣ እቲ ሓደ ከፊትካ ቸጊርካዮ፣ እቲ ሓደ ከፊትካ ቸጊርካዮ፣ እቲ ሓደ ሙሉእ መዓልቲ 24 hours እውን ኣይኣኽለካን እዩ። ኣብ ዓለም ብምሉእ ዘሎ ኔትወርክ ባሕሪ ኣብ ቅድሚ ገጽካ እናመጸ ክሓልፍ፣ ክሓልፍ፣ ክሓልፍ ዝሕለፍ ኣይኮነን። እምበኣር ኣሕዋተይ ንጸሎት ዝኸውን ግዜ ክህልወና። እቲ ክብሪ ኣምላኽ ምሳና ክኣቱን ክወፅን፣ እግዚኣብሔር ምሳና ክኸውን። ዳዊት ንእግዚኣብሔር ኣብ ቅድመይ ገለየ። ዳዊት ግን ናይ ምህለላ ሰብ እዩ ነይሩ። ዳዊት ግን ለይትን መዓልትን ዘምልኽ ዝጽሊ ሰብ እዩ ነይሩ ኣሕዋተይ። ስለዚ ኣይክናወፅን እየ፣ ኣብ ፈተና ኣይክናወፅን እየ፣ ኣብቲ ማዕበል ኣይክናወፅን እየ፣ ብርባርባ ድነሞት ክኸይድ ከለኹ ኣይክናወፅን እየ፣ ኣይክፈርህን እየ። ብዘይ ምኽንያት ክሳጉጉኒ ከለዉ፣ ከፈንጥሩኒ ከለዉ እግዚኣብሔር ከምልጠኒ እዩ። መፈንጥራ ሃዳናይ ተበትከ፣ ኣነ ኸኣ ኣምለጥኩ። የሱስ ንባዕሉ ኣብቲ ጌተሰማኒ ከይዱ ምስ ጨነቆ፣ ኣቦይ ፍቓድካ እንተ ደኣ ኮይኑ ንጽዋእ እዚኣ ካባይ ኣሕልፋ፣ ግናኸ ፍቓድካ እምበር ፍቓደይ ኣይኹን እናበለ ጸለየ። ዘበርትዖ መልኣኽ ካብ ሰማይ ተራእዩ ይብለና። ርኢኹም ኣሕዋተይ፣ ጎይታ እኳ ንዓይ ንዓኻትኩምን መሲሉ ክጽሊ ከሎ፣ ኣቦይ ከም ፍቓድካ ይኹን እምበር ከም ፍቓደይ ኣይኹን ምስ በለ፣ ካብ ሰማይ ከዓ ዘበርትዖ መልኣኽ ተራእዩ። ኣበርትዖ። ምኽንያቱ ኣብቲ ጸሎት ዘለዎ ሓይሊ ዘበርትዓካ ሓይሊ ክመጽእ ካብ ሰማይ። የሱስ ጎይታ እዩ። መንፈስ ኣምላኽ ሎሚ እውን ህያው እዩ። ብመላእኽ ድዩ ብርእሱ ብቕልጽሙ ድዩ እግዚኣብሔር ክተንስኣካ እዩ። ክትጽውዖ ግን ኣለካ ሓወይ። የሱስ ምስ ጨነቆ ኣብዚ ታሕቲ ተሪኢኹሞ፣ ካብ ዝርገጹ ከዓ ደም ከም ረሃጽ ጥብጥብ ይብል ነበረ ዝብል ቃል ተንብቡ ኢኹም ኣብ ታሕቲ። ተጨኒቑ እዩ ዘሎ፣ ኣዝዩ ጸቢብዎ እዩ ዘሎ። ንሱ ግን ኣቦይ ይጽሊ ነይሩ ኣሕዋተይ፣ ከም ፍቓድካ ይኹን ምስ በለ መልኣኽ ዘበርትዖ ተራእዩ። ሎሚ ኣሕዋተይ ኣብ ጭንቀትና፣ ኣብቲ መከራ፣ መገዲ ኩሉ ተዓጺ ከሎ፣ ሓይሊ ጸሎት መፍትሒ ኣለዎ። ሓይሊ ጸሎት ካብ ሰማይ ረድኤት የምጽእ እዩ። ሓይሊ ጸሎት መላእኽቲ ክግለጹ ይገብር እዩ ኣሕዋተይ። ሓይሊ ጸሎት፣ ሓይሊ ጸሎት። ንቓል ኣምላኽ ሒዝና ክንጽሊ እንተ ደኣ ኣቲና፣ ክብሪ ኣምላኽ ከምጽኦ እዩ። መንፈስ ኣምላኽ ክመጽእ እዩ። መንፈስ ኣምላኽ ንረድኤትና ክግለጽ እዩ ኣሕዋተይ። ስለዚ ሰለስተ ነገር ይገልጽ ኣለኹ። እታ ሓንቲ ቃል ኣምላኽ ኢለኩም ኣለኹ። እታ ሓንቲ ጸሎት፣ እታ ሳልሰይቲ ዝገልጻ ሎማዓንቲ ሕብረት ኣሕዋት ትበሃል እያ። ምስ ኣሕዋት ኣብ ማእከል ኣሕዋት ተራኺብና ክንጽሊ፣ ቃል ኣምላኽ ክንዘራረብ ከለና ሓይሊ ኣሎ። መጽሓፍ ቅዱስ ከምኡ እዩ ዝብል። ኢንፋክት ኣብ መጽሓፍ ቅዱስና ፕሪኮንዲሽን ዘየድልያ ህላውነት ኣምላኽ ጎይታ ዝበላ እንታይ እያ መሰለኩም? ክልተ ወይ ሰለስተ ብስመይ ኣብ ዝተኣከብሉ ኣነ ኣብኡ ኣብ ማእከሎም። ክገርመኩም፣ ሰለስተ ሰብ ብዝልምንዎ ተሰማሚዖም ክእከቡ ከለዉ ብዘይ ገለ ቅድመ ኩነት ጎይታ ኣብኡ ኣብ ማእከሎም ኣሎ። ሕጂ ኣብዚ ማእከልና ብቃል ኣምላኽ እዩ ክነግረኩም። ሕጂ ብስም የሱስ ተኣኪብና ኣለና። በዘይ ገለ ቅድመ ኩነት የሱስ ክርስቶስ ኣብዚ ኣብ ማእከልና ኣሎ። ንጎይታ እስኪ ክብሪ ሃቡ። ኣብዚ ኣብ ማእከልና ኣሎ። ገለ ስለ ዝኾንና ዘይኮነስ ምሕረተኛ ስለ ዝኾነ፣ ኣብ መስቀል ስለ ዝሞተልና፣ ስለ ዘፍቀረና፣ ካብ ክልተ ንበዝሕ ንሕና ብዘይ ገለ ቅድመ ኩነት ንዓና ይሰማዓና፣ ይሰማዓና። ኣብ ማእከል ኣሕዋት ኣብ ሓይሊ ጸሎት ኣብ ቃል ኣምላኽ እስኪ ሓደ ክፍሊ ከንብብ እየ ካብ መክብብ ምዕራፍ 4 ቁጽሪ 9 ስጋብ 12 ዘሎ። ብጻዕሮም ጽቡቕ ጻማ ስለ ዘለዎም ኢሉ፣ እንተወደቑ እቲ ሓደ ንብጻዩ የተንስኦ እሞ ካብ ሓደስ ክልተ ምዃን ይሓይሽ ኢሉ። እቲ በይኑ ዘሎ ግና እንተወደቐ ዘተንስኦ የብሉን እዩ እሞ ወይሉ ኢሉ። ሕጂ ሕብረት ኣሕዋት እንታይ ማለት ምዃኑ መጽሓፍ ቅዱስ ረኣይዎ። ከምኡ ኸዓ ክልተ ብሓደ እንተደቀሱ ይማወቑ፣ ሓደ በይኑ ግና ከመይ ኢሉ ይመውቕ? ገለ ነቲ በይኑ ዘሎ ሓደጋ እንተወደቆ ክልተ እዮም ዝቃወምዎ፣ ብሰለስተ ዝኸረረ ገመድ ቀልጢፉ ኣይብተኽን ኢሉ። ሕጂ መጽሓፍ ቅዱስና ካብ ቀደም ኣትሒዙ ዳዊት እውን ባዕሉ ከምኡ ኢሉ ኣሎ ኣብ መዝሙር 133፣ እንሆ ኣሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ኣሕዋት ሓቢሮም ክነብሩ ከለዉ፣ ሓቢሮም ኣብ ማእከል ኣሕዋት፣ ኣብ ማእከል ቅዱሳን ናይ እግዚኣብሔር ህልውና ብዘይ ገለ ቅድመ ኩነት ኣሎ። ናይ እግዚኣብሔር ህልውና ካብ ማእከልና ዘጥፍኦ ዝገርመኩም፣ ንሕና ናህና ክንእከብ ከለና ንሃንጽ ዶ ነፍርስ? ክንእከብ ከለና ንባርኽ ዶ ንረግም? ክንእከብ ከለና ንሓግም ዶ ንንእድ፣ ንምዕድ? ክንእከብ ከለና ዘሎ ረኣይዎ ሕጂ። ንእከብ እሞ እቲ ሰርክል ግን ቃል ኣምላኽ ዝተመልአ ድዩ? መንፈስ ኣምላኽ ዝተመልአ ድዩ? ሰናይ ዘረባ ዝተመልአ ድዩ? ንእዶ ዝተመልአ ድዩ? ወላስ ሕሜት፣ ጽልኢ፣ ምረት? ኣይፈልጥን። ህላውነት ኣምላኽ ሰለስተ ሰባት ክእከቡ ከለዉ ዝደኸመ ኣብ ማእኸልና ተደኣ ኣሎ ኮይኑ ተንሲኡ፣ በርቲዑ፣ ተጸናኒዑ ክኸይድ ዝግብኦ። ሎሚ ምናልባት ኣሕዋትና ኮነ ኣሓትና ኮነ ኣብ ማእኸልና መጺኦም ምሳና ክጽልዩ ዘይደልዩ ስለምንታይ ኮን ይኾኑ? መጺኦም ሲ ምሳና እንተጸለዩ በርቲዖም፣ ተንሲኦም፣ ተጸናኒዖም፣ ሓይሎም፣ ተፈዊሶም፣ ተዘኒኖም እንተኸዱ ስለምንታይ ኮን ይኸውን? ምናልባት ምስ መጹ ኣብ ክንዲ መስበርቲ መስበርቲ ዶ ንውስኾም ኮን ንኸውን? ኣብ ክንዲ ጓሂ ጓሂ ዶ ንውስኾም ኮን ንኸውን? ኣቱም ኣሕዋተይ፣ ብውሽጢ ውሽጢ ኣሕዋት ኣሓት ብዙሕ መከራ ክሓልፉ ከለዉ፣ ብብዙሕ ጸበባ ክሓልፉ ከለዉ፣ ረድኤት ክደልዩ ከለዉ፣ ናብ ኣሕዋት፣ ናብ ህዝቢ ኣምላኽ፣ ናብ ኣዕሩኽቶም፣ ናብ ፈተውቲ መጺኦም ምስኦም ክጽልዩ፣ ምስኦም ከብልኹ እሞ ሊፍት ኣፕ ኮይኖም ክኸዱ እዩ ፍቓድ ኣምላኽ። ነገር ግን ምናልባት ከምዚ ዘየመቻቻእና ከይንኸውን፣ ኣምላኽ ኣብ ኣሕዋት ሓቢሮም ክነብሩ ከለዉ ኣሕዋት ብሓደ ብስምምዕ ኣምላኻዊ ውዕል ማለት መንፈሳዊ ውዕል ኮይኖም ትኽክለኛ ክራኸቡ ከለዉ ንሰይጣን የናውፅዎ እዮም። ንዲያብሎስ ርእሲ ሕማም እዮም። ንዲያብሎስ ዘለዎ ኩሉ ይማርኽዎ እዮም። ንሓድሕዶም ይበራትዑ እዮም። ንሓድሕዶም ይተናሰሱ እዮም። ንሓድሕዶም ይደጋገፉ እዮም። ነገር ግን ሎሚ እስኪ ከነመቻቸው፣ ሎሚ ምሸት እስኪ ኣሕዋት ኣሓት መፅኤን ኣብ ማእኸልና ክዛረባ ምእንቲ እሞ ምስ መሓዙተን ኮይነን ነፃ ኮይነን እስከ ደግፋኒ ጸልያለይ እስከ ክትብላ ክበሃሃላ እሞ ክጸላለያ እሞ ክበራትዓ፣ ኣሕዋት ከዓ ንሓድሕዶም ከምኡ ክገብሩ እሞ ንዲያብሎስ ከሕፍርዎ፣ ንሕና ንርእስና ኮይንናስ ንብዙሓት ደገ ዘለዉ ጽላል ክንከውን። ክልተ እንተ ደኣ ኮይኖም ንሓድሕዶም ይዳገፉ። ጸላኢ ክመጽእ ከሎ ክልተ ስለ ዝኾኑ ሓቢሮም እዮም ዝቃወሙ። ርኢኹም ኣሕዋተይ፣ ጸላኢ ክመጽእ ከሎ በይና ከጨንቓ ከሎ ርኢኹም፣ መጽያ ክዘርየላ ክዘርየልኪ ዘይትመጻኪ ዘላ ስለምንታይ? ክልተ ክንከውን ከለና ዝያዳ ነድምዕ ኢና ኣሕዋተይ። ነገር ግን ሎማዓንቲ ቅዱሳን እስኪ ሎማዓንቲ ከነመቻችኦ እሞ ንሓድሕድና ክንደጋገፍ፣ ንሓድሕድና ክንጸላለ፣ ንሓድሕድና ክንተሓሓዝ፣ ንሕና ንርእስና ኮይንናስ ነቶም ደገ ዘለዉ እኳ ከነጽልል እግዚኣብሔር ፍቓዱ እዩ ኣሕዋተይ። መጽሓፍ ቅዱስ ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና ነስተብህል ኢሉ። ስለዚ ኸዓ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ ንሓድሕድና ንመዓዓድ እምበር ከምቶም ገሊኣቶም ልማድ ዝገብርዎ ኣኼባና ኣይንሕደግ ኢሉ። እንታይ ማለት ይመስለኩም? ኣኼባና ኣይንሕደግ ማለት እንታይ ማለት እዩ? ኣብ ማእከል ህዝቢ ኣምላኽ ርኢኹም፣ ኣብቲ ኣኼባ ኣምላኽ ህላውነት ስለ ዘሎ፣ ኣብቲ ኣኼባ ህላውነት ምጽንናዕ ኣሎ፣ ኣብኡ ቃል ኣሎ፣ ኣብኡ መዝሙር ኣሎ፣ ኣብኡ ኣምልኾ ኣሎ፣ ኣብኡ ትንቢት ኣሎ፣ ኣብኡ ፈውሲ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ ምዝናን ኣሎ። እግዚኣብሔር ኣብ ማእከል ኣኼብኡ እግዚኣብሔር ቃሉ ኣሎ፣ መንፈሱ ኣሎ፣ ፈውሲ ኣሎ፣ ሓይሊ ኣሎ። ስለዚ ከምቲ ገሊኣቶም ልማድ ዝገብርዎ ኣኼባና ኣይንሕደግ ኢሉ። ንሓድሕድና ግን ነስተብህል፣ ንሓድሕድና ግን ንተሓሓዝ፣ ንሓድሕድና ግን ሓቢርና ንጸሊ፣ ሓቢርና ንደጋገፍ፣ ሓቢርና ንማህለል። ቅዱሳን ኣሕዋተይ፣ ኣብ ሕብረት ኣሕዋት ቅዱሳን ክእከቡ ከለዉ፣ ኣሕዋትን ኣሓትን ክተኣኻኸቡ ከለዉ፣ ኣሓት ክተኣኻኸባ ከለዋ፣ ኣሕዋት ክተኣኻኸቡ ከለዉ፣ ቅዱሳን ክተኣኻኸቡ ከለዉ፣ ኣብ ማእከሎም እግዚኣብሔር ኣሎ። እስኪ ሎሚ ሓደ ነገር ክዝክረኩም ኣሕዋት፣ ክንእከብ ከለና ጎይታ ከም ዘሎ እስኪ ንዘክሮ። ጎይታ ከይጸዋዕናዮ ኣብ ማእከልና ከም ዘሎ እሞ ንዘክሮ። ሽዑ ከምኡ ኣምላኽ ኣብ ማእከልና ክህሉ ከሎ ክንኮኖ ንኽእል ንኹን። እስኪ ትፈልጡ ኢኹም፣ ንሕና ብኣፍና ኣምላኽ ኣሎ ንብል፣ በቲ እንገብሮ ግን ከም ዘየለ ኢና ንገብሮ። እቲ ናብራናን ዘረባናን ቋንቋናን እግዚኣብሔር የለን ኢሉ እዩ ዝእውጅ። ነገር ግን እግዚኣብሔር ግን ኣሎ ንብል። እግዚኣብሔር እንተሎ ኮይኑ እምበኣር፣ ድሕሪ ሕጂ ኣሕዋተይ፣ ኣምላኽ ኣብ ማእከልና ስለ ዘሎ፣ ኣምላኽ ኣብ ማእከልካ፣ ሎሚ ጎይታ ኣብ ማእከልና ተዝመጽእ፣ እስኪ ብስጋ ተዝመጽእ፣ ብስጋ ሎማዓንቲ ጎይታ ሳንደል እዩ ዝገብር ነይሩ ኢሎሞ፣ ሳንደል ገይሩ በዚኣ ተዝኣቱ ሕጂ እንታይ ምገበርኩም? ብመንፈስ ግን ሎሚ ኣብ ማእኸልና ኣሎ ጎይታ። ብመንፈስ ሳንደል ገይሩ ኣብ ማእኸልና ኣሎ ጎይታ። ጎይታ ኣብዚ ማእኸልና ምሳኻ ኮፍ ኢሉ ኣሎ ጎይታ። ክልተ ወይ ነቲ ቃሉ ዝኣምን ሰብ እስከ ነቲ ቃሉ ክልተ ወይ ሰለስተ ብስመይ ኣብ ዝተኣከብሉ ብዝልምንዎ ዘበለ ከዓ እንተተሰማምዑ ኣነ ኣብኡ ኣብ ማእከሎም ኣለኹ ኢሉ ኣሎ። ጎይታ ኣብዚ ኣብ ማእከልና ኣሎ። መጽሓፍ ቅዱስና ሃዋርያት ድማ ምስ ለመኑ ኸዓ፣ ተኣኪቦም ምስ ለመኑ ኸዓ፣ እታ ተኣኪቦምላ ዘለዉ ስፍራ ተናወጸት። ኩላቶም ከዓ መንፈስ ቅዱስ መልኡ፣ ቃል ኣምላኽኩም ብትብዓት ተዛረቡ። ራእይኹም፣ መንፈስ ኣምላኽ ተኣኪብና ክንጽሊ ከለና፣ ሕጂ ተኣኪብና ክንጽሊ ኢና። ሕጂ ተኣኪብና ክንጽሊ ከለና፣ ክንጽውዖ ከለና፣ ሆ ክንብል ከለና፣ ምስ ለመኑ ከዓ እታ ተኣኪቦምላ ዘለዉ ስፍራ መንፈስ ቅዱስ ኣናወጻ። ኩሎም ከዓ መንፈስ ቅዱስ መልኡ፣ ቃል ኣምላኹም ብትብዓት ተዛረቡ። እቶም ዝኣመኑ ኩላቶም ሓንቲ ልብን ሓንቲ ነፍስን ነበሩ። ብኩሉ ብርኪ ከዓ ነበሩ እምበር ሓደ እኮ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ኣሕዋተይ፣ ክርስትያናት ምስ ተኣከብና፣ ሓቢርና ክንጽውዖ ከለና፣ ሓቢርና ክንልምን ከለና፣ እታ ስፍራ ተናወጸት ኢሉ። ኩላቶም ከዓ መንፈስ ቅዱስ መልኦም። ምእካብ ክንእከብ ከለና ሓይሊ ኣሎ ኣሕዋተይ። ንምንታይ ኢና ንእከብ መስለኩም? ክንእከብ ከለና ኣብ ንሓድሕድና ዘሎ ጸጋ ተኸፋፊሉ ሓይሊ ኣሎ። ኣብ ሓፍተይ ዘሎ ኣባይ የለን፣ ኣባይ ዘሎ ኣብ ሓወይ የለን። ተኣኻኺብና ግን ንክርስቶስ ፍጹም ንገልጾ። ክንጽውዖ ከለና ከዓ እግዚኣብሄር ርእሱ ይገልጽ ኣብ ማእኸልና። ኣሕዋተይ፣ ኣብ ሕብረት ኣሕዋት፣ ኣብ ኣኼባ ኣሕዋት፣ ኣብ ጉባኤ ኣሕዋት፣ ኣብ ጉባኤ ህዝቢ ኣምላኽ መንፈስ ቅዱስ ኣሎ። ክንደጋገፍ ከለና፣ ሓቢርና ክንጽሊ ከለና፣ ሎማዓንቲ ካብ ሎሚ ንኔው ክትደኽሙ ከለኹም ንሓውኹም ከይድኩም ጸልዩ። ገለ ክስማዓኩም ከሎ ምስ ሓፍትኺ ከይድኪ ጸልዪ። ክትደኽሚ ከለኺ ምስ ሓውኺ ከይድኪ፣ ክገርመኩም፣ ንሓድሕድና ክንጸላለ ከለና፣ ክንደጋገፍ ከለና እግዚኣብሄር ይሰርሕ እዩ። ክትጭነቑ ከለኹም ንበይንኹም ጨኒቕኩም ኣይትሕለፍዎ። ክትጭነቓ ከለኽን ንበይንኽን ናይ ግድን በቃ ክወፅእ ኣለኒ ብርእሰይ። እግዚኣብሄር ሓዊ ሂብካ ኣሎ፣ ሓብቲ ሂብክ ኣሎ። ምሳኹም ዘለዉ ኣሕዋትን ኣሓትን ሓቢርኩም ጸልዩ። ናይ እግዚኣብሄር ህላውነት ኣብ ህይወትኩም፣ ኣብቲ ማእኸልኩም ክመጽእ እዩ። ክብሪ ንኣምላኽ ይኹን። ኣብ ማእኸል ኣሕዋት እግዚኣብሄር ይዓዪ። መጽሓፍ ቅዱስና ኣብ ግብሪ ሃዋርያት ምዕራፍ 12 ቁጽሪ 12 ከምዚ ይብል፣ ነቲ ነገር ምስ ኣስተውዓለ ናብ ቤት ማርያም ኣደ እቲ ማርቆስ ዝበሃል ዮሃንስ መጸ። ኣብኡ ኸዓ ብዙሓት ተኣኪቦም ይጽልዩ ነበሩ። ጴጥሮስ እኳ እዩ። ኣብ ቤት ማእሰርቲ ከለዉ ብዙሓት ተኣኪቦም ይጽልዩ ነበሩ። ብዙሓት ተኣኪቦም እናጸለዩ ከለዉ፣ ኣብቲ ግን እንታይ ይኸውን ኣሎ መስለኩም? ንጴጥሮስ ካብቲ ቤት ማእሰርቲ ዘውፅእ መልኣኽ ተላኢኹ፣ ሰንሰለት በቲኹ፣ ንጴጥሮስ መሪሕዎ፣ ካብ ቤት ማእሰርቲ ሒዝዎ ዝወፀ፣ እቶም ቅዱሳን ተኣኻኺቦም ኣብኡ ሓቢሮም ይጽልዩ ነበሩ። ኣሕዋተይ፣ ሓቢርና ክንጽሊ ከለና እሱራት ዝፈትሕ፣ ሰንሰለት ዝበትኽ ሓይሊ ኣምላኽ ይግለጽ እዩ። ሓቢርካ ምጽላይ እግዚኣብሔር ክብሩ ይገልጸሉ እዩ። ናይ እግዚኣብሔር ህላውነት ይገልጸሉ እዩ። ስለዚ እምበር ሓቢርና ክንጽሊ ክንመሃር ኣለና። በይነይ ክጽሊ፣ በይነይ ክኸውን፣ ክብሪ ንኣምላኽ ይኹን። ኣብ ኣሕዋት ጸጋ ኣሎ፣ ኣብ ኣሓት ጸጋ ኣሎ፣ ኣብ ኣኼባ ግን ፍሉይ ጸጋ ኣሎ። ኣብ ህዝቢ ኣምላኽ ምስ ተኣከቡ ግን ፍሉይ ጸጋ ኣሎ። ኣብ ኣኼባ ኣምላኽ ግን ፍሉይ ጸጋ ኣሎ። ፈጺሙ፣ ፈጺሙ ምስ ግልና እንኾኖ ዘይወዳደር ናይ እግዚኣብሔር ክብርን ናይ እግዚኣብሔር ጸጋን ኣሎ። ስለዚ ክንእከብ ከለና ክንጽሊ ይግባኣና። ክንእከብ ከለና ክንደጋገፍ ይግባኣና። ንሓድሕድና ክንተሓሓዝ ይግባኣና። መጽሓፍ ቅዱስና ኣብ ሰማይ ከይተረፈ ከምኡ እዩ። ዮሃንስ ክርኢ ከሎ፣ ድሕሪ እዚ ድማ ርኤኹ፣ እንሆ ካብ ኩሎም ኣህዛብን ዓሌታትን ህዝብታትን ካብ ብዘሎ ቋንቋታት እተኣከቡ፣ ሓደ እኳ ክቆጽሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም፣ ጨነፍር ስየ ኣብ ኣእዳዎም ሒዞም፣ ኣብ ቅድሚ እቲ ዝፋንን ኣብ ቅድሚ እቲ ገንሸልን ደው ኢሎም ርኤኹ እሞ እብለና። እቲ ቃል ኣምላኽ ወላ ኣብ ሰማይ ኣኼባ ኣምላኽ ተኣኪቡ እዩ ንእግዚኣብሔር ዘምልኾ ዘሎ። ኣብዚ ምድሪ ኸዓ ከምኡ ንሓድሕድና ክንተሓሓዝ ይግባኣና። ኣምላኽ ኣብ ኣኼባ ኣምላኽ ይዓዪ እዩ። ኣምላኽ ኣብ ህዝቢ ኣምላኽ ምስ ተኣከቡ ይዓዪ እዩ። ስለዚ ሰለስተ ነገር ነጊረኩም ኣለኹ። ሓደሽቲ ክንከውን ንኽእል ኢና፣ ዝጸናሕና ክንከውን ንኽእል ኢና። እግዚኣብሔር ኣብ የማን የለ፣ ኣብ ጸጋም የለ፣ ኣብዚ የለ፣ ኣብቲ የለ። እግዚኣብሔር ኣብ ቃሉ ኣሎ፣ እግዚኣብሔር ኣብ ጸሎት ኣሎ፣ እግዚኣብሔር ኣብ ሕብረት ኣሕዋት ኣሎ። ሓደ ግዜ ኣብ ራሻ፣ ኣብ ቻይና ዝብል እዩ፣ ብ50ታት ሲ ኣዝዮም ክርስትያናት የሳድድዎም ስለ ዝነበሩ ክቐትልዎም እቶም ወታደራት ጎየሞም ኣብ ሓደ ኣብቲ ኦፊሶም ከቢቦሞም። ሕጂ ክቐትልዎም ይኽእሉ ነይሮም። ነፍሶም ቀቢጾማ ሓቢሮም ክጽልዩ ከለዉ፣ ሓቢሮም ክጽልዩ ከለዉ ብኢዶም ዝሓዝዎ ወታደራዊ ነገር የብሎም ብጀካ መጽሓፍ ቅዱስ። እቶም ኣብቲ ውሽጢ ዘለዉ ገሊኦም ደቂ ኣንስትዮ፣ ገሊኦም ደቂ ተባዕትዮ፣ ሚሽነሪስ፣ ወንጌል ሰበኽቲ ከምዚ ኸማና ምንም ዘይብሎም ጥራይ ተንበርኪኾም ተተሓሒዞም ክጽልዩ ከለዉ እግዚኣብሔር እናጸለዩ ከለዉ እቲኦም ከዓ ክሰብርዎም እሞ ክኣትዉ ክብሉ ከለዉ ሃንደበት ድምፂ ቋሪጾም ኣበይ ከም ዝኸዱ እቲኦም ከዓ እንተለዉ ንጎይታ እንተኸዱ እውን ንጎይታ ሃንደበት ግን ድምፂ ተቋሪጹ ሰለስተ ኣርባዕተ መዓልቲ ከይተንከፍዎም። ሰለስተ ኣርባዕተ መዓልቲ ማዕጾ ተኸፈትካስ ወላ ሓደ ደ የለ። ድሓር ከይዶም ማለት እዩ፣ ወፂኦም ነፃ ኮይኖም ሰሜን መፅሓፍቲ ፅሒፎም። ድሓር እንታይ ሓተትዎም ካብኣቶም እንታይ ለሞም ገሊኣቶም ብቐዳማይ ደኣ ክንቀትለኩም እኳ ኢና ሓሲብና፣ ነገር ግን ሃንደበትሲ ካበይ ዘምፃኹሞም ሰራዊት እዮም ከክንዲ ገለ ኮኑ ዝተመልሐ ሰይፊ ዝሓዙ ገለ ስለ ዝረኣና ሃዲምና ከይድና ኢሎም። እግዚኣብሔር ካብ ሕብረት ዝመፅእ ጸሎት ይሰምዕ እዩ። ተኣኪብና ክንምህለል ከለና እግዚኣብሔር የዒንትና ክኽፈት ኣለዎ። የዒንትና ክኽፈት ኣለዎ። ተኣኪብና ክንጽውዖ ከለና ንእግዚኣብሔር ነዛ ከተማ እዚኣ ምድሓን ክኸውን ዝኽእል ሓይሊ ሃባና ኣሎ። ተኣኪብና ክንምህለል ከለና እግዚኣብሔር ሰንሰለት ከበትኽ ይኽእል እዩ። ኣይብተኽን እየ ዝበለ እምቢ ዝበለ ካብ ኣሕዋት ካብ ኣሓት ካብዚ ከተማ እዚ እግዚኣብሔር ክበትኽ ይኽእል እዩ። ኣምላኽ ኣብ ሕብረት ኣሕዋት ይዓዪ ኣሕዋት። ስለዚ ንበይነይ ኣይንበል፣ ንሓድሕድና ሓቢርና ምጽላይ ንላመድ። እግዚኣብሔር ኣብ ቃሉን ኣብ ጸሎትን ኣብ ሕብረት ኣሕዋትን ኣሎ። ካብዚአን ወጻኢ ንእግዚኣብሔር ኣይትድለዩ። እግዚኣብሔር ኣብቲ ህዝቢ ኣምላኽ ዝተኣከበሉ ዝጽለየሉ ኣብኡ ኣሎ። ክብሪ ንኣምላኽ ይኹን። ኣብ ቃሉ ኣሎ፣ ኣብ ጸሎት ኣሎ። ብግልና እውን ንጸሊ። ብፍላይ ልዕሊ ኩሉ ዘተባብዓኩም ንቃል ኣምላኽ ነንብቦ። እቲ ጽሑፍ ክነንብቦ ከለና ኣብኡ መንፈስ ኣምላኽ ክመጽእ እዩ። ክትርእይዎ ኢኹም፣ መንፈስ ኣምላኽ ኣብ ህይወትኩም ክዛረበኩም ከሎ፣ ክመርሓኩም ከሎ እግዚኣብሔር ክትርእይዎ ኢኹም። እግዚኣብሔር ይባርኩም። ንጎይታ ክብሪ ሃብዎ። ጎይታ ይባረኽ። ካብ ዘለናዮ ሓፍ ኢልና ሓቢርና ክንጽሊ ኢና። እስኪ የሱስ ጎይታ እዩ። እስኪ እዳውና ልዒልና ባሕ ክልተ ደቂቕ ጸሊና ንኸይድ። እግዚኣብሔር ይባረኩም። እስኪ እዳውና እስኪ ኢትማ ልዕልዎ እስከ ብሓቂ እንሆ ኣሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ። ኣብኡ እግዚኣብሔር በረኸትን ህይወት ዘለኣለምን ህይወት ንዘለኣለም ኣዝዩ ዘሎ እዩ ዝብል። እስኪ እዳውና ልዒልና እስከ ኣብዚ ማእኸልና ዘሎ ሰንሰለት እስከ ሰንሰለት ሒዞም ኣርዑት ብዝተፈላለየ ጸላኢ ከቢድዎም ዝጭነቁ ዝጭነቃ ሎማዓንቲ እስከ ደገፍ እስከ ንደግፎም እስከ። እስከ ተኽኢልኩም እስከ እንታይ ክንገብር ኢና መስለኩም? ሓንሳብ እሞ እዳውና ልዒልና ንጸሊ እሞ ንሓድሕድና ዝተሓሒዝና ክንጸሊ ኢና እሞ ሰንሰለት ዘበለ ኩሉ፣ ሕማም ዘበለ ኩሉ፣ ድናሰ ዘበለ ኩሉ፣ ድኻም ዘበለ ኩሉ፣ ተስፋ ምቑራጽ ዘበለ ኩሉ፣ ዝተዓጽወ ደገ ዘበለ ኩሉ ብምሉኡ መንፈስ ኣምላኽ ካብቲ ጸሎት ናይ ቅዱሳን ዝተላዕለ ክወድቕ እዩ። ካባኻ ክወድቕ እዩ፣ ካባኻ ክወድቕ እዩ፣ ካባይ ክወድቕ እዩ። እግዚኣብሔር ከም ሓያል ጅግና ምሳና እዩ ኣሕዋተይ። እግዚኣብሔር ምሳና እዩ። እግዚኣብሔር ምሳኺ እዩ። እግዚኣብሔር ምሳኻ እዩ። እስከ ንጸሊ እሞ እስከ ጸልዩ፣ እስከ ጸልዩ። ሃሌሉያ። ተዛረብዎ እስከ። እግዚኣብሔር ብርሃነይ ምድሓነይን እዩ። ካብ መን ከ እየ ዝፈርህ? ካብ መን ከ እየ ዝስንብድ? እግዚኣብሔር ሓይሊ ህይወተይ እዩ። ኣምላኽ ንዓይ መዕቆብን ሓይልን ብጸበባ ፍጡር ረድኤትን እዩ በልዎ እስከ። ስለዚ ምድሪ ዝተገልበጠት ኣኽራን ብነድሮም ኣነ ኣይክፈርህን እየ በልዎ እስከ። ኣምላኽ ኣብ ማእከል ኣሎ እሞ ኣይክትናወጽን እያ። እግዚኣብሔር ምሳይ እዩ። እግዚኣብሔር ከም ሓያል ጅግና ምሳይ እዩ። ኣንቲ ጸላኢተይ እንተወደቅኩ እኳ ክትንስእ እየ። ኣብ ጸልማት ተተቐመጥኩ እግዚኣብሔር ብርሃነይ እዩ። ንዓኺ ግና ከም ጭቃ መገዲ ክረግጸኪ እየ እስከ በልዋ። እግዚኣብሔር ምሳይ እዩ እስከ በልዋ። እስኪ ጸልዩ እስከ ጆኹም ጸልዩ እስከ። ሃሌሉያ፣ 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 ሃሌሉያ። እስኪ ኣይከኣልኒ ዝተባህለ እስከ ኣይከኣልኒ ዝተባህለ እግዚኣብሔር ጥራይ ክሰርሖ ዝግብኦ እስኪ ክሳብ እንምስክር ናይ ብሓቂ ጌርካለይ እዩ ኢልና ትኽክለኛ መዝሙር ከዘምረና እግዚኣብሔር።